ሕቶ ዘይብልኩም፣ እቲ ናይ ሕቶ መደብ ክንዛዝም፣ ክቡራት ኣሕዋት፣ ሕቶ ዘለኩም ግን፣ ገስጋሲ ኔርካ ሳልሳይ፣ እንተዘይተጋገየ። ገስጋሲ ኔርካ ሳልሳይ። ገስጋሲ ማይክ ክትሕዛ ትኽእል ኢኻ። ሕቶ ዘለኩም ሕጂ ኣልዕሉ፣ ናይ ሕቶ መደብ ክዓጽዋ እየ እንድሕር ሕቶ ዘይብልኩም ድሕሪ ገስጋሲ ሓውና። ጎን ገስጋሲ። ኣረ የቐንየለይ። እዚ ክቡር ከሸና ካብ መጀመርታ፣ ምስቶም ወለዲ ብምቕጻል፣ ከምቲ ክትብሎ ዝጸናሕካ ኮነ ወላ እተን እቲ መደባትና ልዕሊ ኩሉ እቲ ናይ ህዝቢ ድምፂ፣ ናይ ህዝቢ ትርግታ ከንብባ ኣለወን፣ ክሰምዓ ኣለወን፣ ካብኡ ተበጊሰን ከዓ ክሰርሓ ኣለወን ኢልካ፣ ናይ ብሓቂ ከዓ እሱ እዩ። ልክዕ እዩ፣ ዋላ እቲ ተቃውሞ ንበሎ ዋላ እቲ ናይ ደለይቲ ፍትሒ ክሳዕ ኣብዚ በፂሑ ኣሎ፣ ይቕፅል እውን ኣሎ ማለት እዩ። ስለዚ ናቱ ተራ ነይርዎ። ሕጂ ዝቕፅል ከዓ ነናቱ ተራ ክህልዎ እዩ። ኣነ ክሓቶ ደልየ ዘለኹ ሕጂ ግን እንታይ እያ፣ እቲ ህዝቢ ዝበሃል ዘሎ ኣብ ኩሉ ዘሎ ህዝቢ ማለት እዩ። ኣብ ደገ ዘሎ፣ ኣብ ደገ ኣብ ውሽጢ ከዓ ተመሳሳሊ ማለት እዩ። ስለዚ እዚ ናይ ህዝቢ ተሳታፍነት ኣብ ውሽጢ ይኹን ኣብ ደገ፣ ከምቲ ክትበሃል ፀንሐ ወላ ብሽማግለ ድዩ ክሳተፍ ይኽእል እዩ ወይ ከዓ ከተንብቦ ትኽእል ኢኻ ናቱ ድምፂ ወይ ትርግታ ልቢ ማለት እዩ። ኣብ ውሽጢ ዘሎ ኸ ብኸመይ ክነንብቦ ንኽእል ወይ ብኸመይ ክንሰርሓሉ ንኽእል? እንታይ ከ ዝተሰርሓሉ ኣሎ ማለት እዩ። ኦፍ ኮርስ ናቱ ድምፂ ብዝኾነ ክትሰምዕ ትኽእል ኢኻ፣ ግን ቅርብ ኢልካ ትሰምዓሉ ደረጃ ዝተፀንዐ ኣሎ ዶ? ወይ ከዓ ነዚ ሕጂ ኸ እንታይ መደባት ኣሎ ወይ ብኸመይ ክፅናዕ ወይ ከዓ ተሳተፍነት ናይቲ ብውሽጢ ዘሎ ወይ ድማ ናይቲ ልቢ ናይቲ ህዝቢ ብልክዕ እቲ ጀነራል ዝፍለጥ እንዲ ሓፈሻዊ፣ ግን ምናልባሽ እቲ ግዜ እውን ካብ ደቂቕ ናብ ደቂቕ ይቀየር ስለ ዝኾነ ምስቲ ዘሎ ደረጃታት ናይ ብኸመይ ክነንብቦ ንኽእል ምስ በልካ የቐንየለይ። ኦኬ። ጽቡቕ ሕቶ። እወ፣ እቲ ቀዳማይ ንሕና ክንሪኦ ዘለና እንታይ እዩ? መጀመርያ ኣብ ውሽጢ ዝኾነ ይኹን ከምዚን ከምዚን ኣሎ፣ እዚን እዚን ክግበር እዩ፣ እዚን እዚን ክግበር ይከኣል፣ ኣብዚን ኣብዚን ከዓ ኣብዚ በፂሑ ኣሎ ኢልካ ክዝረብ ጸጥታዊ ጉዳይ ኣየፍቅዶን። ብዛዕባ እቲ ውሽጢ ዘሎ ግን ሓንቲ ክንተኣማመነላ ዘላትና ጉዳይ እንታይ እያ? እቲ ውሽጢ ዘሎ ንሕናን ፍልልይ የብልናን፣ ሓደ እዩ። ንሕና እንተ ደኣ ዓጢቕና ተጠሚርና ናይ ሓባር ድምፂ ከነስምዕ ጀሚርና፣ እዚ ውሽጢ ዘሎ ኸዓ ናይ ሓባራዊ ስራሕ ክጅምር። ስለዚ ናትና ጥርናፈ፣ ናትና ቅልጣፈ የቀላጥፎ፣ ናትና ምዝሕታል ንዕኡ እውን ይጸልዎ። ስለ ዝኾነ እዚኣ እያ እታ ዝብለካ። ሕጂ ንሕና እቲ ሆምወርክ ኣለና፣ ናይ ቤት ዕዮ ኣለና። እቶም ኣብ ወጻኢ ዘለዉ፣ ኣብ ዲያስፖራ ዘለዉ፣ ንሕና ዕዮ ገዛና ንግበር። ኣብ ውሽጢ ዕዮ ገዝኡ ተወዲኡ እዩ። ንዓና ጥራሕ ይጽበ ዘሎ። ጎድኒ ኩኑና እዩ ዝብል ዘሎ። ብምንታይ? ብዲፕሎማስያዊ ስራሓት። ቀልጢፍና ክንዓሞ ክንክእል ኣለና። ቀልጢፍና ክንጓየ ክንክእል ኣለና። ኣብ ገዛ ኮፍ ኢልና፣ እቶም ኣብ ውሽጢ ዘለዉ ኸ መኣስ እዮም ንሶም ይተስኡ እሞ ንሕና ከነርክቦም ዝብል ኣተሓሳስባ እንተ ደኣ ኣልዩና ኮይኑ ግን ክኸውን ኣይክእልን እዩ። ንሕና ኢና ንዕኦም ክንስሕቦም ንኽእል። ከምቲ ብሕመቕና ኣብ ዴሞክራሲ ናይ እንዳማትና እንዳኣስተማቐርና፣ እንዳተጠቐምና፣ ብኡ እንዳስተንፈስና፣ ነቲ ንዓና ዝምልከት ግን ሸለል ኢልና ዝጸናሕና፣ ካብኡ ካብ ድቃስና ንበራበር። እምበር እቲ ውሽጢ ዘሎ ደኣ ንሱ ስለ ዘስተማቕሮ ዘሎ ንሱ ኣሎ ባዕሉ ኣሎ። ግን ናትና ግብረ መልሲ ይጽበ ኣሎ። ስለዚ ናትና ጉዳይ ደኣ ዕማምና ደኣ ንዕመም እምበር ንሱስ ጸገም ዘለዎ ኣይኮነን። I hope መሊሸልካ ክኸውን። ኣሕጽር ከቢድ ሕቶ። ታንክ ዩ ክቡር ጋሻና ጸገዘኣብ። ተንብባ ዘለኻ እዛ ካብ ፌስቡክ ትመጻና ዘላ ሕቶ ካብ ጎይታ ዘርኣይ ኢሉ ይመስለኒ ኣትዩ ዘሎ። ከምኣ ድያ ጎይታ ዘርኣይ ኢሉ ኣትዩ ዘሎ። ተንብባ እንድሕር ኣለኻ ምሳይ ኮንካ እታ ሕቶ እንተተረዲኣትካ ኮይና ወይስ ከንብባ? እስኪ ኣንብበለይ። ጅግና ካልኣይ ግዜ ኣይፍጠርን እዩ ይብል ኣሎ። ጅግና ካልኣይ ግዜ ኣይፍጠርን እዩ። ንሱ ከዓ ሓደ እዩ። እዚ ኩሉ ሽግር ባዕልኹም ዘምጻኹሞ ሽግር እዩ። ሃዲምኩም ንኢሮብ ምስ ከድኩም ኩሉ መንእሰይ ስዒብኩም። እቲ ሽግር ኢሳያስ ኣይኮነን፣ ኣብ ውሽጢ ዘለዉ ሸፋቱ እዮም። ሕጂ እውን እንተ ደኣ ምስ ኢሳያስ ሰሚርኩም ኩሉ ፍታሕ ክርከብ እዩ። ንሱ ምሳኹም እዩ ዘሎ፣ ንዓኹም እዩ ዝጽበ ዘሎ እምበር ጀጋኑ ደኣ ቀደም ይብላ። እዛ ሕቶ እዚኣ ከመይ ትሪኣ? ሓታቲኣ ኣብ ፌስቡክ እዩ ጎጋሻ። ኦኬ። ዌል፣ ኤኒዌይ፣ እቲ ኤውሮጳ ሰጊርኩም፣ ሰፊርኩም፣ ገለ ዝብሎ ዘሎ፣ ዋሕኩ፣ ኣብ ኤውሮጳ ኮይና ኢና ሕጂ እውን ንዛረብ ዘለና። ኣብ ዓድና ዕድል ተንረክብ ስባ ዓድና ኮፍ ምበልና፣ ኣብ ዓድና ኮይና ምሰራሕና። እቲ ምስ ኢሳያስ ተሰማሚዕኩም ኢኹም ክትፈትሕዎ እትኽእሉ ዝብል ኣበሃህላ ክንደይ ኮን ጥዑም ነይሩ መስለካ? ንሕና ደኣ ህዝቢ ኤርትራ ደኣ ጸላኢ ዶ ፈትዩ? ህዝቢ ኤርትራ ቂምታ ዘይፈልጥ፣ ሕዱር ቂምታ ዘይብሉ፣ ሎሚ ተበዲሉ ጽባሕ ይቕረ በሃላይ፣ ሓዳግ ህዝቢ እኮ እዩ። ሓዳግ ህዝቢ እዩ ዘለና። ስለዚ ህዝብና ዝደልዮ፣ ህዝብና ዝትምነዮን ህዝብና ዝሓስቦን ዘንብብ ነይሩ ተዝኸውን ኢሳያስ ቀደም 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 እንዲ ፈትሖ ነይሩ። ኣብ 94 እኮ ፈትሖ ነይሩ። ኣብ 90 ወርሒ፣ ኣብ 91 ወርሒ 10 ዕድመ ኣቕሪቡልና እኮ እዩ። ኣበይ ኢኹም ትደልይዎ እቲ ዘተ እኮ ኢሉ እዩ። ኣብ ኣስመራ እኮ እዩ ተባሂሉ። ኣብ ኣስመራ ዝብል መልሲ ምስ መጾ ንዕለት 6 ወርሒ 10 ብጾትና ንክኸዱ ተወሲኑ፣ ተሰማሚዑ ኣትዮም፣ ኣብቲ ናይ ዌይቲንግ ሩም ኣትዮም፣ ገሊኦም ከኣ ራበር ስታምፕ ረሲዖም ናታ ናይ ማሕተም ጎማ ምሳ ወሲድዋ ኣሎ፣ ወሲድዋ ኣሎ ክብሉ ኣብ ኤርፖርት ምስ ተሓታተቱ ክልተ ተመሊሶም፣ ኣሕመድ ናስርን፣ ክልቲኦም ተሰዊኦም፣ ኣሕመድ ናስርን ስዩም ዑቕባንኪኤል ሓረስታይ ተመሊሶም። ክኣትዉ ኢሎም ምስ መጹ፣ እቲ ኣፍ ደገ ከኣ ዝበላዕ ሰብ ሰመረ ርእሶምን ዑማሮን ከኣ ኣብቲ ኣፍ ደገ ጸኒሖም፣ እታ መዓልቲ ቀይራ ኣላ እሞ ንብጾትኩም በጃኻትኩም ተመለሱ በሉልና ኢሎም ለሚኖም መሊሶሞም። እምበር ንሕና ኣብ ገዝኡ ክግበር እቲ ኣኼባ እውን ኣይምኣበናን። ስለዚ ምስ ኢሳያስ ኮንኩም ኢኹም ትፈትሕዎ ዝብል ኣበሃህላ ጽቡቕ ትምኒት እንድዩ፣ ጽቡቕ ትምኒት እዩ። ሕጂ ግን ኣግሂዱ ኢሉ እኳ እንድዩ፣ ሓደ ህዝቢ ኢና። ኣብይ ዝኣመሰለ መራሒ ገዲፈሉ ከይድ ስለ ዘለኹ ነዚ ህዝቢ፣ ካብ ሕጅስ መዓልተይ ቁጹር እዩ እሞ ጣዕሳ ይብለይን፣ ሕጉስ እየ፣ ተሓጒሰ እየ ዝመውት ዝብል እኮ እዩ ኢሳያስ። ስለዚ ምስ ኢሳያስ ኮንኩም ትፈትሕዎ ክትብል ከለኻ፣ እታ ጉዳይ ወይ ባህርያት ናይ ኢሳያስ ወይ እንታይነት ናይ ኢሳያስ ተሓቢኡ እዩ ጸኒሑ ካብ ህዝብና። ከምኡ ክትብል ኣየኽፍእን እዩ። እንተዝገብሮ ከዓ ጽቡቕ እዩ ነይሩ። ንሕና ዘይሰላም እንታይ ንደሊ? ብሕጂ ኣሽንኳይ ዶ ሰብና ኣንጭዋ ወይ ጭሩ ክትወድቕ ክትመውት ኣይንደልን ኢና። ኤሪትራዊት ተደኣ ኮይና። ኤሪትራዊ ነብሲ ክቡር እዩ። እዚ ሕጂ ከም ድሌት ዝስዕስዓሉ ዘሎ ብደም ጀጋኑን ቀያሕትን ኣሕዋትናን ደቅናን ዝመጸ እዩ። ዝተረኽበ መስተርሆት እዩ ነይሩ። ኣብ ክንዲ መስተርሆት ግን ናብ ምንታይ ቀይርዎ ኢሳያስ? ናብ ገሃነም እሳት ቀይርዎ ዓዲ። ደቃ ዘይትፈቱ ሃገር ክሳብ ገይሩ፣ ንደቃ ዘይትኸውን ሃገር ክሳብ ትበሃል ገይሩ። ስለምንታይ? ንጓኖት ሓቒፋ ስለ ዘላ፣ ጓኖት ስዕስዑላን ዕንድሩላን ስለ ዘሎ፣ ደቃ ይእሰሩ፣ ደቃ ይርሸኑ፣ ደቃ ማእከላይ ባሕሪ በልዖም። ሰሃራ ደዘርት ኣብ ክልተ ተመቒሉ ይውሕጦም። ኣብ ሲናይ ኮላሊቶም ይሽየጥ፣ ንሶም ይግፍዑ። ካብዚ ንላዕሊ ደኣ እሞ እንታይ ክገብር? ጠንቁ መን ድዩ ናይዚ ኩሉ? ናይዚ ኩሉ ጠንቂ እኮ ኢሳያስ እዩ። ኢሳያስ ንበይኑ ኣይኮነን ዝብል ሞገተ ከተምጻለይ ትኽእል ኢኻ። እታ ርእሲ ናይ ዓሳ ክትበልዓ፣ ርእሲ እንተ ደኣ መሽሚሻ ኩላ ኣካላታ እያ ትምሽምሽ። ስለዚ ክትበልዓ ኣይትኽእልን ኢኻ። ናይ ህግደፍ ርእሲ ኸኣ ምሽሙሽ ስለ ዝኾነ፣ ኩሎም እቶም ኣብኡ ትሕቲኡ ዘለዉ ዋጋ የብሎምን። ቁሊሕ ተበሎም እንታይ ኮን በዲለ ኢሎም ቀባሕባሕ እንዳበሉ ዝሃድሙ እዮም። ስለዚ ምስ ኢሳያስ ኮፍ ኢልካ ምዝርራብ ድሕሪ ሕጂ እሞ ክንሕግዞ ነታ ንቀይሕ ባሕርናን ንመሬትናን እምበር ንህዝብና እኮ ኣይኮነን ዝደልዩ ዘለዉ እቶም ናይ ቀደም ጸላእትና። ንዓና ኣይኮነን ዝደልዩ። ኢሳያስ እውን ንዓና ኣይኮነን ክረክበና ደልዩ። ኢሳያስ ንዓና ኣይኮነን ክድምረና ደልዩ። ኢሳያስ ንመሬትና፣ ንባሕርና፣ ንጠፈርና፣ ሰማይ ማለት እዩ። ነዚ እዩ ክድምር ደልዩ እምበር ንህዝቢ ኤርትራ ኣይኮነን። ህዝቢ ኤርትራ ትም ኢሉ ከም ዘይድመረሉ ይፈልጥ እዩ። እምብላይ ከም ዝብሎ ፈልጥ እዩ። ምኽንያቱ ብንግህኡ ካብ ቀደም ኣትሒዙ እምብላይ ንመግዛእቲ ምስ በለ እዩ ህዝቢ ኤርትራ። ዘይከውን ኮይንዎ ተጓዕጺጹ እንተዘይኮይኑ ፈትዩ ዝኣተዎ ጸገማት ኣይነበሮን ህዝቢ ኤርትራ። ስለዚ እቲ ሕቶኻ ምስ ዝሰምዓካ ምስ ሰብኻ ከተተግብሮ ትኽእል እምበር ምስ ከምዚኦም ዝኣመሰሉ ኣረመኔ ከዳዓት ዝበልዑሉ ኢድ ዝነኽሱ ንዘኾለስካዮምስ ዝነኽሱኻ ምስዚኦም ክኸውን ኣይክእል ክኸውን ከኣ ኣይክእልን እዩ። ንሶምሲ ከምታ ኮፍ ኢሎማ ዘለዉ ሕጂ ሲኦም ደኣ ይበገሱ። ምኽንያቱ ተላዒሉ ኣሎ ህዝቢ። እዚኣ ሓንቲ ከበስረካ ዝደሊ ሓውና፣ ህዝቢ ተላዒሉ፣ ህዝቢ ኣሎ ዘሎ ብውሽጢ ኹን ብደገ። መንነተይ ኣሕሊፈ ኣይህብን እዩ ዝብል ዘሎ። ልኡላውነተይ ኣሕሊፈ ኣይህብን እዩ ዝብል ዘሎ ህዝቢ። እሞ ኤርትራዊ እንተ ደኣ ኮይንካ ንዓ ምስ ህዝብኻ ተጸንበር። የቐንየለይ። ተሰሚዐ ድየ? እወ፣ ታንክ ዩ። እወ፣ ጽቡቕ ተሰሚዕካ። ተመሊሱሉ እዩ እቲ ናይ ፌስቡክ ይሰማዕ ኣሎ እዩ። ተመሊሱሉ ክኸውን ተስፋ ንገብር። ጎተና ኣለኻ እንተኾንካ፣ ንዓኻ ሕቶ ኣላትካ እንተኾይና ጎተና ኣብ ዘለና። እወ፣ ኣላትኒ ሓይሊ መንእሰይ ሓወይ። ቁሩብ ደኣ ኣንውሕ ኣቢልና፣ ኣንውሕ ኣቢለ ደኣ ከቕርባ ከይትጽግም እምበር፣ ባይ ዘ ወይ፣ ቴንክ ዩ ተኻዕብካለይ ጸገዛት ዓዲ ኣምሊጥኒ ማለት እዩ። ከም ዝሰምዓካ ዘለኹ ዕሙቕ ዝበለ ኣፍልጦኻስ ብዙሕ ነገር እዩ ሓሊፍኒ ሎም መዓልቲ። እዚ ኣነ ናብቲ ሕቶ እዚ ብዙሕ ነገር ይረአ ኣሎ ተለዋዋጢ። ንኣብነት ኩነታት ኢትዮጵያ እንድሕር ኣብ ግምት ኣእቲና ዶክተር ኣብይ ናይ ኤርትራ ጉዳይ ዳርጋ ከም ትሑዝ ገይሩ ስለ ዘርኣዮ ሕሉፍ ሓሊፉ ካብኡ ሓሊፉ እቲ ናይ ቀይሕ ባሕሪ ሓይሊ ባሕሪ ምምስራት ገለገለ ከምኡ ትሚና ክንሰምዖ ዝፀናሕና። ሕጂ ግን ከም እሙን ከም ክውን ገይሮም ወሲዶሞ። ንኣብነት ዋላ እቶም ንነፃነትና ዝድግፉ ዝነበሩ ውልቀ ሰባት ተጋሩ ከም በዓል ጀነራል ፃድቃን ለንቀለ እንድሕር ሰሚዕካ ይኾንካ ሓይሊ ባሕሪ ክህልወና ምኽኣሉ ፅቡቅ እዩ። ዋላ ቅድም እውን ኣብዚ ዝገበርናዮ ተኣሽሙ ውሳኔ ጌጋ እዩ ነይሩ ይብል። ባዚ ጀነራል ካሳይ ጨመዳ ኣብ ሃይለ ስላሴን ኣብ ደርግን ዓቢ ተኣሽሙ ዝነበረ ጀነራል ኮይኑ ዝመርሕ ዝነበረ ኣብ ልዕሊ ኤርትራውያን ጀግንነት ርእዩ ክነሱ ዓቢ ንዕቀት ዘለዎ ሰብኣይ እሱ እውን 1,000 ዝኸውን ማይልስ ናይ ባሕሪ ኢትዮጵያ ክትቆፃፀሮ እንተዘይክኢላ ቁኑዕ ክኸውን ኣይክእልን ኢሉ እሱ እውን ገለ ዝተዛረበ ኣሎ ብሳሊ ስለ ዝለንቀነ። እዚ ብወገን ኢትዮጵያ ኮይኑ ኣብ ውሽጦም እንድሕር ርኢና ከዓ በቲ ሓደ ናይ ደገ ይምነዩ፣ በቲ ሓደ ከዓ ናይ ውሽጦም ስኢኖም ኣለዉ። ብወገን ሶማል እንድሕር ከይድካ እቲ ዘሎ ንሪኦ ኣለና፣ ንከታተሎ ኣለና። ከምፅዎ ከወሃህድዎ ምስኦም ይፍትኑ ኣለዉ። ህዝቢ ሶማል ከዓ ነዚ ጉዳይ ይቃወሞ ኣሎ። ካብኡ ሓሊፉ ናብ ውሽጢ ኢትዮጵያ ዓፋርን ሶማልን ኣብዚ ናይ ለንቀነ ዝቐነየ እንታይ ከም ዝቐነየ ሰሚዕናዮ ኣለና። ኣብ ጅቡቲ ተኸድካ ዳርጋ ፀቕጢ ይግበረሉ ኣሎ እምበር እቲ ናይ ኤርትራ ጉዳይ ከይተዓፅወ ከሎ ኣነ ብዙሕ ኣይምእማንን እዩ ዘሎ ዝብል ተኣሽሙ ቅሬታታት እዩ ዘስምዕ። ብወገን ኬንያ እንተኸድካ እውን ከምኡ ኣብ በዓል ሞያሌ ዘሎ ፀገም ናብ ኬንያ ገፁ ከይልሕም ኣብ ዝፈርሕሉ ሰዓት እዮም ዘለዉ። በቲ ሓደ ከዓ ንዓቶም እውን ከሕብር ኢሳያስ ናብኡ እውን መገሻታት ክፍፅም ንሪኦ። ትግራይ ብኩሉ ተዋሲና ንሪኣ፣ ግን ሓደ ኣፍ ደጊኣ ዝነበረ ሎሚ ድሕሪ ናይ ኤርትራ ዶባት ምዕፃው ናይ ሱዳን እዩ። ሎም መዓልቲ እውን ንሱዳን ኣጋጢሙ ንከታተሎ ዘለና ጉዳይ እዩ። እዚ ኩሉ ኩነታት ከምዚ ኢሉ ክኸይድ እንዳረኣና መጻኢ ፖለቲካዊ ኩነታት ናይቲ ከባቢ ብሓፈሻ ናይ ኤርትራ ዝፅሉል ሰብኣይ ከም ንኸይድ ደይርዳእና ዘሎ ይኹን መጻኢ እቲ ከባቢና ብኸመይ ክተርእየና ትፍትን? እስኻ ከም ሓደ ደሓን ዝኾነ ናይ ፖለቲካ ተመክሮ ዘለካ ያናሲ ኣብዚ ጉዳይ እዚ እንታይ ክትኽእል ኣብ ጻሊ ኣዋርሕ ናይ 2000 እንታይ ለውጥታት እዩ ክረአ ኣብቲ ከባቢ? ንዓና ዘኽስር ድዩ ንዓና ዝጎድእ? እንድሕር ንዓና ዝጎድእ ኮይኑ ነዚ ኩነታት እዚ ንምቕያር እንታይ ክንገብር ግባኣና እያ ክብለካ ደልየ። ኦኬ ጎተና፣ ቴንክ ዩ። እቲ ዝበልካዮ ቅድሚኡ እውን ክውስኸልካ ካብቲ ናይ ውልቀ ሰባት ፀዋዕ ኣፈ መፅሓፍ ይኹን ኣብ ዝገበሮ ቃለ መጠይቅ እቲ ሬፈረንዱም ናይ ሬፈረንዱም ዕድል ንኤርትራ እሞ ናፅነታ ንክትወስድ ዝተዋህባ መሰል ጌጋ ምንባሩ እውን ገሊፅዎ እዩ። ቅድሚ ኩሎም ማለት እዩ። ሕጂ ካብ መን እየ ማለት እዩ? ቅድሚ ኩሎም ካብቶም ኣብ ስልጣን ዝነበሩ መምስ ኮረዩ ድሓር ኣንጻር ኤርትራ ዛሪቡ ጻድቃንን ካብኦም ኮይኑ ግን እቲ ንዓይ ዘዛርበኒ ዘሎ ደኣ እቲ ሓደጋታት ደኣ ንሱ እንድዩ፣ እዚታት እንድዩ ዘንጸላልወና ዘሎ ሓደጋታትን ኣነ እውን ብሕቶ ክመጻለየ ክጽበየ ጸኒሐ። እዚ እኮ ሓደ ካብቲ ዘንጸላልወና እቲ ዝኸፍአ ኸዓ እዚ ክትጠቕሶ ዝጸናሕካ እቲ ናጽነትና ዘይተዋሕጠሎ ንመሰልና ተጠቒምና ዘረጋገጽናዮ ዓወት ዘይተዋሕጠሎ ሕጂ ጸኒሖም ጸኒሖም ንስልጣን ከንባህቑ ዝጀመሩ ካብ ስልጣን ወሪዶምስ እንደገና ንስልጣን ኣብ ዘንባህቑሉ እዋን እዚ ትብሎ ዘለኻ ሓሳባት ከቕርቡ ጀሚሮም ይዛረቡ እውን ኣለዉ፣ ክሰርሕሉ እውን ክፍትኑ እዮም። ስለዚ ካብዚ ንክንድሕን እዩ እምበኣር ላጠፍ ብህዝባዊ ማዕበል ነቲ ወዶም ሰጒግካ ወድና ኣብ ስልጣን ከነምጽእ እንኽእለሉ ባይታ ንፍጠር ዘበለ ወሳኒ። ሕጂ ጎተና ከዓ ካባይ መልሲ ትፅበ ኢኻ ኢለ ኣይሓስብን እየ። ንኻልእ ከይሓቱ ዘፅቀጡ ሰባት ክህልዉ ይኽእሉ እዮም እሞ እስኪ ባዕለይ ክሓተሎም ኢልካ ኢኻ ተሲእካ ሓቲትካዮ እምበር ንዓኻ ዝጠፍኣካ ከም ዘይኮነ ፈልጦ ይርድኣኒ። ስለዚ ብሕፅር ዝበለ እታ ናተይ መልሲ ነዛ ጉዳይ እዚ ሓደጋ እዚ ከይመፀና ከሎ ቀልጢፍና ገዛና ነፅሪ፣ ንኾስትሮ ገዛና ነፅሪ፣ ምውፃእ እዩ። ኤርትራ ንኤርትራውያን፣ ካብ ኤርትራውያን ወፃኢ እቲ ሕገ መንግስቲ ወይ ከዓ ቅዋም ኮንስቲቱሽንና ብዘፍቅዶ መሰረት ዜግነት ክንህብ ኢና። እንዳማትና ዜግነት ተሰኪምና ኢና ንኸይድ ዘለና። እሱ ይኮነ ብኤርትራዊ ግን ክቐውም ኣለዎ። ኤርትራዊ ብዛዕባ ኤርትራውነትን ብዛዕባ መን ኤርትራዊ ክኸውን ዝኽእል ክውስን ክኽእል ኣለዎ። ዜግነት ክዕደል ተደኣ ኮይኑ ኤርትራዊ ዝውስኖ። ስለዚ ናብ ዝኩሉ ፀገማት ከይንበፅሕ ህዝባዊ ማዕበል ይለዓል። ናተይ ናትካ ይትረፍ ከብለኒ ዘምሰየ ንሱ እዩ። ካልእ ብዛዕባ እቲ ጂኦፖለቲክስ ወይ ናይ ከባቢና ዝገዝኣ ዘሎ ፖለቲካዊ ኩነታት ዝበሃል፣ ኩላህና ንሪኦ ኣለና እንዲና። ዳርጋ መዓልታዊ እኮ እዩ ዝዝርጋሕ ዘሎ፣ መዓልታዊ እዮም ዝፅሕፉ ዘለዉ፣ መዓልታዊ ሰብ ዝሞት ዘሎ። ግን ነቶም ሰብ ቤት ይገድፉ ኣለዉ። ንሕና ሓደ ፀላኢ ንዑ ንምእላይ እሞ ንምስራሕ፣ እቲ ካልእ ባይታ ኣብ መሬትና ምስ ረገፅና፣ ህዝብና ስልጣኑ ምስ ተረከበ ሽዑ ዝውስኖ እዩ። ሓደ ኣካል ናይቲ ናይ ወፃኢ ዝምድናታትና፣ ናይ ህዝቢ ኤርትራን ናይቶም ካልኦት ሃገራት ዝምድናታት ሓላፍነት ክኸውን። ወደሓንካ፣ የቐንየለይ። ታንክ ዩ። ቃል ሕድሪ እዩ ነይሩ መስለኒ ብሬጋ ተዘይተጋገ። የለኻን ቃል ሕድሪ፣ ሓቅነት ኣለኻ ብሬጋ፣ ሓቅነት ጎን። ሕራይ፣ የቐንየለይ ዕድል ዝሃብኩምኒ። ክቡር ጋሻና ከዓ ከምዚ ጌርካ ኣስተምህሮ ክትህበና ብምምጻእካ ብዙሕ ነመስግነካ። ኣነ ክሓታ ደልየ ዘለኹ ክንሰምር ኣለና፣ ሰሚርና ኣብ ሓደ ኮይንና ነቲ ኣብ ዓዲ ዘሎ ገበል ክነውፅኦ ኣለና ዝብል ኩሉ ግዜ ካብ ብዙሓት ምሁራትና ይኹን ዋላ እቲ ትምህርቲ ዘይብሉ ህዝቢ እውን ብምሉኡ እቲ ትምኒትና ከምኡ እዩ። ግን ሰሚርና ሓደ ቃል ምስ ኮንና ሜዳ ሒዝና ናብቲ ሃገር ክንከይድ ክኸውን ዘለዎስ ኣብዚ ኮይንና ኢና ንኻልእ ዝምልከቶም ዓለማት ክነብልስ ወላ ኣብኣ እንተተብርሃልናስ ደስ ምበለኒ። ወሪደ ኣለኹ፣ እሰምዕ ብታሕቲ። ኦኬ። ኦልራይት፣ ታንክ ዩ። እቲ ጉዳይ እቲ ባይታ ንፍጠር ኢና ንብል ዘለና። ባይታ ንፍጠር። ብድሕሪኡ ኩሉ ውሳነታት ክንውስን። እቶም ኣብ ወፃኢ ዘለና ዓጢቕና ውሕስነት ንኹን ነቶም ኣብ ውሽጢ ዘለዉ። እምበር ምስኦም ተራኺብና ተዛቲናስ ኮፍ ክንብል ኣይከኣልን እዩ። ንሶም ነብሶም ክውድቡ እዮም። ብዝተፈላለየ ንዕኦም ከጥቅዓሉ ዘይክእል መገድታት ርክባት ክካየድ እዩ። ናይ ነብሲ ወከፍና ሓላፍነት ከኣ እዩ። መጀመርታ ግን ንሕና ተኣኪብና እንታይ ንግበር? እቲ ብረት ሒዝና ዲና ወይስ ኣይኮንናን? ምስ ተኣከብና ጠርነፍና ከም ግዜኡን ኩነታቱን ዝውሰን ደኣ እምበር፣ ሕጂ እዚኣን ብብረት ናይ ግድን ክንቃተል ኣለና፣ ክንማወት ኣለና፣ ክንቀትል ኣለና፣ ክንመውት ኣለና ክብል ኣይክእልን። ህዝቢ እዩ ወሳኒ። እቲ ህዝቢ ንክውስን ይተኣከብ፣ ይጠርነፍ ኣብ ሓደ። ህዝቢ ከይተጠርነፈ ሕጂ ክንዋጋእ ኢና ክብል እንተ ደኣ ኮይኑ፣ እንታይ ሒዘ? ኣንተወይ ኢለ ነይረ ኣነ። ህዝቢ ደኣ ይጠርነፍ እምበር፣ ድልየትና፣ ጠለብ ናይ ህዝቢ ኤርትራ ሰላም እዩ። ህዝቢ ኤርትራ ደላይ ሰላም እዩ። ህዝቢ ኤርትራ ፈታዊ ሰላም እዩ። ፈቃሪ ህዝቢ ኤርትራ። ስለ ዝኾነ ኣሽንኳይዶ ሰብና ዋላ ኣንጭዋና ወይ ከዓ እታ ንሳ እውን ክትመተልና ኣይንደልን ኢና ብጥይትና ወይ ብጥይት ናይ ካልኦት እውን ኢለ ነይረ። ስለዚ እቲ ወሳኒ ግን ኣነ ኣይኮንኩን። ኣነ ከም ማንም ሰብ ሓሳበይ ደኣ ከቕርብ ዝኽእል ኣብቲ ጥርናፈ ናይ ህዝቢ ምስ ተረጋገጸ እምበር፣ ሕጂ ወሲነ እዚን እዚን ክንገብር ኢና ኢለ ኣብ ፓልቶክ መጺአ ክዛረብ ኣይክእልን። ክግበር ዝከኣል እንተ ደኣ ኮይኑ ከዓ ክግበር እዩ ማለት እዩ። ግን ካብ ከምኡ የድሕነና። ፈውሱ ንሕና ተጠርኒፍና ነቶም ኣብ ውሽጢ ዘለዉ ኣጆኹም ኣለናልኩም ንበሎም፣ ተቐበሉና ንበሎም። መሬት ኣጽርዮም ዝቕበሉና ኣሕዋቶም ዝሓቑፍሉ ግዜ ከዓ ብሽዑ እዩ። ንሕና ምስኦም ክንተሓቋቆፍ፣ ንሶም ምሳና ክተሓቋቆፉ። ብናፍቖት እኮ ኣዒንትና ቆሊዑ እዩ። ኣተሓሳስባ ትንብዕ እውን ኣሎ ሓንሳብ ሓንሳብ። ነስግር ኣለና። ካብ ምንታይ ዝተላዕለ እዩ? ካብ ናፍቖት፣ ካብ ጽቡቕ ድልየት ዝተላዕለ እዩ። ካብ ናይ ሰላም ድልየት ዝተላዕለ እዩ። ሰላም ስለ ዘይብልና ጥራሕ ኢና ኣብ ስደት ዘለና። ሰላም ስለ ዘየሎ እዩ ብዘይ መንቀሳቐሲ ክንቀሳቐሱ ዘይክእሉ ዘለዉ ኣሕዋትና ኣሓትና። ኣቦታትና፣ ኣዴታትና፣ ኣሓትና ኩሎም ዕረፍቲ ኣሕሊፍኩም ተባሂሎም ዝርሸኑ ዘለዉ። ሰላም ስለ ዘየሎ። ኣየናይ ሰላም? ደጋዊ ሰላም ኣይኮነን። ውሽጣዊ ሰላም። ውሽጣዊ ሰላም ስለ ዘየሎ። ስለዚ እዚኣ ስለ ዝኾነት ኣነ በዛ ሕጽር ዝበለ ክምልሻ እየ። የቐንየለይ። ማይክ ፍሪ። የቐንየልና ክቡር ጋሻና ጸገዘኣብ ዮሃንስ። ስማዕ ኩሉ ተስፋ ገብር ኣሕዋት። ኣይ ቲንክ ሕቶ ወዲእና ኢና መስለኒ። ዋላ ቃል ሕድሪ ኢዱ ልዒሉ ነይሩ የለን፣ ሕጂ ርእየ ኣለኹን። ሕቶ ተዘይብልኩም ገዛ ምልክት ሃቡኒ፣ ጋሻና ናይ ሕቶ መደቡ ክንዛዝሞ። እቲ ናይ ሕቶን መልስን መደብ ክንዛዝም ናብ ርእይቶን ለበዋን ክንሰጋገር፣ ምልክት ሃቡኒ ክቡራት ሰማዕትን ተኸታተልትና። ስማዕ ኣለኹ ሓድነትና፣ ስማዕ ኩሉ ተስፋ ገብር። ዋ፣ ኦኬ። ቃል ሕድሪ ኣለኻ ግን ሪጋ ኣይሓዝካን ኣለኻ። ሕቶ ዘለኩም እኮ ሪጋ እንድሕር ሒዝኩም ጥራሕ ኢኹም ቀያሕ ከነልዕለልኩም ንኽእል ክቡራት ኣሓትን ኣሕዋትን። ሕቶ ዘለኩም ሕጂ ቅድሚ ናብ ምዕጻወይ ሕቶ ላስት ዕድል ክበካ፣ ቃል ሕድሪ ኢድካ ሓፍ ኣብል እሞ ቀይሕ ከልዕለልካ። ቃል ሕድሪ ሕቶ ኣለካ ድዩ? ምልክት ትህበኒ ኣለኻ ዶ? ኣለኹ ኢልካኒ እሞ ሕቶ ድዩ ዘለካ ኮይኑ? ቃል ሕድሪ ሕቶ የብልካን ምሽ? ኦኬ። እሞ በዚ ናይ ሎማዓንቲ ንነዊሕ ዳርጋ ክንደይ ሰዓታት እዩ? ኦልሞስት 4 ሰዓት። ክቡር ጋሻና ናይ ሎማዓንቲ ጸገዘኣብ ዮሃንስ ሒዝዎ ዝመጸ ኣርእስቲ እውን ኣብ መጠረሽትኡ ዳርጋ ከም ሕቶ ምልክት ገይሩ እዩ ገዲፍልና ዘሎ ንኹልና። ንሱ ኸዓ ኣብ ኢድና ዘሎ ዕድላትናን ዘንጸላልወና ዘሎ ሽግራትን ኣብ ግምት ኣእቲና እቲ ፍታሕ ኣብ ኢድና እዩ ኣባና እዩ እሞ እንታይ እዩ ክንገብሮ ዝግብኣና ዝብል ኣብ መጠረሽታ ዳርጋ ብዓቢኡ ብምልክት ሕቶ እዩ ዛዚምዎ ዘሎ። በዚ ኣጋጣሚ ክቡር ጋሻና ጸገዘኣብ ዮሃንስ ብሽመይን ብሽም ገዛ ሕድሪ ጀጋኑና ኣመሓደርታን ተሳተፍትን ተኸታተልትናን የቐንየልና። ነቲ ንሎማዓንቲ ሒዝካዮ ዝመጻኻ ኣርእስትን ንነዊሕ ሰዓታት እውን ብተወፋይነት ልዙብ ንሕቶን መልስን ዝኸድናዮ። ሕጂ እውን ደጊመ የቐንየልና ክቡር ጋሻና ናይ ሎማዓንቲ ኣቶ ጸገዘኣብ ዮሃንስ። ካልእ ግዜ ከዓ ብካልእ ኣርእስቲ፣ ተመሳሳሊ ኣርእስቲ እውን ክኸውን ይኽእል እዩ። ሕቶ ገዲፍካልና ስለ ትኸይድ ዘለኻ መልሲ ሒዝካ እውን ክትመጻና ትኸውን ኣብ ቀጻሊ ግዜ። በዚ ኣጋጣሚ እዚ ሕጂ እውን ደጊመ የቐንየልና። ብሓደ ኣለና። እቲ ኣልዒልካዮ ዘለኻ ሕቶ፣ ሕቶ ህዝቢ እዩ። ህዝቢ ኣብ ጉዳይ ሃገሩ ክዋስኣሉ ዝግብኦ ናይ ዘተ መኣድታት ክገብር ኣለዎ ኣብ ኩሉ ከተማታት። ኣብ ሓፂር ግዜ ዘትዩ ጉዳይ ሃገሩ ፍታሕ ክናድየሉ ኢኻ ኢልካና። ኣይ ሆፕ ኩሉ ሰማዒ ብፌስቡክ ይኹን ብኢንተርነት ዝከታተለና ዘሎ ነዚ ናይ ሎማዓንቲ ዝሃብካና ምኽሪ ንዕኡ ኣብ ባይታ ከመይ ጌርና ክንሰርሓሉ፣ ብፍላይ ሽግርና ኣብ ምፍታሕ ተላዒሉ ዝነበረ ኣርእስቲ እዩ። ደጊመ ብሽም ገዛ ሕድሪ ጀጋኑና ታንኪዩ ክብለካ ክቡር ጋሻና ኣቶ ጸገዘኣብ ዮሃንስ። ካብ ሕቶታት ወይ ካብቲ ዝሓለፈ እውን ኣስተምህሮ ገለ ዝተረስዐ ኣሎ ትብሎ ናይ መጠረሽታ ቃል፣ በዚ ኣጋጣሚ እውን ንህዝብና ከተመሓላልፎ ትደሊ መልእኽቲ፣ ናይ መጠረሽታ ቃል ንዓኻ ክበካ ክቡር ጋሻና። ማይክ ንዓኻ። ኦኬ፣ ይስማዕ ዶ ኣለኹ? ያ፣ ቴንክ ዩ። ቴንክ ዩ፣ ዓቢ መንእሰይ። ወል፣ እቲ ኩሉ ዝሃብካኒ እኳ፣ እቲ ኩሉ ምስጋና ዝግባኣኒ ኣይኮነን። ምኽንያቱ ኣነ ዝገበርኩ ግቡአይ ደኣ ክገብር ፈቲነ እምበር፣ ካብ ዓቕሚ ምንኣስ እውን ብዙሕ ዝተረፈኒ ክህሉ ይኽእል እዩ። እንተኾነ ንምሉእ ገዛ ካብ ላዕሊ ንታሕቲ፣ ካብ ታሕቲ ንላዕሊ ልቢ ኣዕቢኹም ከተሸግሩኒ ዘይምፍታንኩም ናይ ብሓቂ የመስግን። ጽን ኢልኩም ስለ ዝሰማዕኩምን ዝተኸታተልኩምን ከኣ ልባዊ ምስጋና ይብጻሕኩም። ከምኡ እውን ነዚ ሩም ሕድሪ ጀጋኑና ጥልቕ ዝበለ ልባዊ ምስጋና ከብጽሓልኩም ፍቐዱለይ። ምኽንያቱ ነዚ ዕድል ምስ ህዝበይ ተራኺበ እታ ዘላትኒ ንእሽቶ ዓቕሚ፣ ዓቕሚ እኳ ክንደየናይ ክትከውን ኢላ፣ ግን ጻጸ እንድቲ ዝነኣሰ ካብ ነብሱ ዝዓቢ ደፊኡ እዩ ዝኸይድ። እሞ ከምኡ ክገብር ሞራል ክትህቡኒ ዓዲምኩም እዚ ዕድል እዚ ስለ ዝፈጠርኩምለይ ከመስግን እፈቱ። ብዓብዩ ከኣ ንምሉእ ገዛ እቲ ዘርኣኹሞ ስነ ስርዓትን ባህርያትን፣ ኤርትራዊ ባህርያትን ልባዊ ምስጋና ይብጻሕኩም። ካልእ ክብሎ ዝደሊ እንተ ደኣ ኣልዩ ኮይኑ፣ ኩላህና እንዳተመላላእና ደኣ እምበር ነንበይንና ሓንቲ ነገር ከነዕውት ኣይንኽእልን ኢና። ንህዝቢ ከነለዓዕል እንተ ደኣ ኮይንና እውን እንዳተመላላእና፣ እቲ ሓደ ነቲ ሓደ ምስቲ ሓደ እንዳተማኸረ እንታይ ይሕሸና እንዳበለ እሞ እቲ ዝሓይሽ ናብቶም ዘይበጽሖም እንዳብጽሐ፣ እቶም ዘይተሳተፉ እናሳተፈ፣ እቶም ዘይተኻፈሉ እንዳካፈለ፣ ነቶም ዘይሰምዑ እንዳሓበረ ጥራሕ እዩ ጥርናፌና ክቕልጥፍ ዝኽእል፣ ክንጎየሉ ንኽእል። ካብ ኩሉ ኸኣ ኣብ ሕብረተሰብና ተራእዩ ዘይፈልጥ፣ ኣብ ህዝቢ ኤርትራ ተራእዩን ተሰሚዑን ዘይፈልጥ ሃይማኖታዊ ፍልልያት ድዩ፣ ብሄራዊ ፍልልያት ድዩ፣ እዚ ተሰሚዑ ይፈልጥ እዩ። ከምኡ እንተዝነብር፣ እቲ ዝተረኽበ ራህዋ እውን 91 ዝመጸ ኣይመጸን ነይሩ። ህዝቢ ኤርትራ ብሃይማኖትን ብዓሌትን ተፈላልዩ ይፈልጥ እዩ። ህዝቢ ኤርትራ እቲ ሓደ እስላማይ፣ እቲ ሓደ ክርስትያን፣ ክልተ ኣሕዋት ኣብ ክልተ ሃይማኖት ዝኣምኑ ክትረኽቦም። ብሃይማኖት ተባኢሶም ኣይፈልጡን እዩ። ኣብ ቤት ጊዮርጊስ ዝገበርዎ ኣቦታትና ወይ ኣቦሓጎታትና ንፈልጦ ኢና። ኣይንፈላለ ክብሉ በቲ ኣማኒ ምስልምና ዝሓረዳ፣ በቲ ኣማኒ ክርስትና ዝሓረዳ፣ ኣምጺኦም ኣብ ሓደ በርሚል ኣብሲሎም ዝበልዕሉ ሓድነቶም ንምርግጋጽ እዩ። እዚ ጽቡቕ ኣብነት እዩ ዘለና። ኣቦታትና መማህራን እዮም። ኣቦታትና ምዕቡላት እዮም ነይሮም። ኣንዊሖም ዝሓስቡ። ስለዚ ስረ ናይ ኣቦታትና ንዕጠቕ፣ ንተሓጋገዝ፣ ንተሓላለ። ንከባበር። እንተ ደኣ ተኸባቢርና ኣብ ድሌትና ንበጽሕ ኢና። እንድሕሪ ተራኺብና ሰላም ተባሂልና ክንዘራረብ ኣፍ ደገ ንኸፍት ኣለና ማለት እዩ። እንተ ደኣ ተዘራሪብና ፍልልያትና ደኣ ኣበይ እዩ ነይሩ ኢልና ክንፍትሽ ዕድል ንረክብ ኣለና ማለት እዩ። ፍልልያት ከም ዘይብልና ምስ ኣረጋገጽና ብሓንሳብ ክንሰርሕ ኢና። ብሓንሳብ ክንሰርሕ ምስ ጀመርና ምትእምማን ኣብኡ እዩ ዝመጽእ። እንተ ደኣ ተኣማሚንና ኸኣ መን ንመን ኣሕሊፉ ክህብ? ሓንቲ እያ፣ ሓንቲ ሓደ እዩ። ምኽንያቱ ንረብሓና ደኣ እምበር ስለ ዘይኮነ። ስለዚ ከምቲ ናይ ኣቦታትና ስረና ሸጥ ነብሎ፣ ሸጥ መዓንጣ ኣለኹ ኤርትራዊ ኣለና ንብል ኤርትራዊ። የብለይ፣ እዚ ዕድል እዚ ዝሃብኩምኒ። Thank you very much። የቐንየለይ ብጣዕሚ። የቐንየልና ክቡር ጋሻና። ንሕና እውን ደጊምና ብሽም ገዛ ሕድሪ ጀጋኑና፣ ብሽም ኩሎም ተኻዚ ገዛ የቐንየልና። I hope ኣብ ሓደ ነተን ናይ ሰለስተ ምንቅስቃሳት ውድባት ሒዝኩሞ ዘለኹም መደብ ናይ ሓቢርካ ምስራሕ ንዕኡ ብዝያዳ ኣብ ዓወት ኣብፂሕኩም ናብዚ ህዝቢ፣ እዚ ገዛና ከም ሓደ ማዕከን ናይ መደብ ዝሃና። በዚ ኣጋጣሚ ኣብኡ ከለኹ ንእግሪ መገደይ ይሕመፀነኩም ክቡር ጋሻና፣ ንኻልኦት ከምኡ እውን ኣብ ንሓድነት ኤርትራውያን፣ ንሓድነት ምንቅስቃሳት ውድባት ይኹና ምንቅስቃሳት በዚ ኣጋጣሚ ትሰምዑና ዘለኹም፣ ንኣመሓደርቲ ሕድሪ ጀጋኑና ረኺብኩም መደብ ሓዙልና ክትብሉ፣ በዚ ነበረ፣ ንቐጻሊ ዓንተወይ እውን ሓደ ሓውና ሓደ ምኽሪ ሂቡና ነይሩ እዩ። ሕጂ እውን ደጊምና ኣብ ሙሉእ ዓለም ዘለኹም ምንቅስቃሳት፣ ውድባት፣ ማሕበራት ናይ ኤርትራውያን ንሓድነት ህዝብን ሃገርን ትሰርሑ ዘለኹም፣ ትቃለሱ ዘለኹም፣ ኣብዚ ገዛ ምስ ህዝቢ ክትራኸቡ ማዕጾ ክፉት እዩ። ነመሓደርቲ ናይ ሕድሪ ጀጋኑና ረኺብኩም መደብ ዕለት መዓልቲ ሓዙልና ክትብሉ ትኽእሉ ኢኹም። ታንኪዩ ክቡር ጋሻና። ሕጂ እውን ደጊመ ናይ በዚ ዛዚምና ኣለና። ታንኪዩ ክቡር ጋሻና። ኣብ ናይ ርእይቶን ለበዋን ቅድሚ ምእታውና ግን እተን ካፓታት ናብ ዋናታተን ክንመልሰን እሞ ላውንደሪ ክኸዳ። ኦኬ። ከይትቆሩ ሕጂ ጃካኹም ተኸደኑ። የሕዲግናኩም ኣለና፣ እቲ ቀይሕ ካፓ ክቡር እዩ። ከይትቆሩ ሕጂ ናትኩም ጃካ ተኸደኑ። ኦኬ፣ እሞ ናብ ናይ ለበዋን ርእይቶን መደብ ጋ ዘለኹም ኣሕዋት 7 ደቂቕ፣ 7፣ 8 ደቂቕ ኣብ ግምት ኣእቲና ተቐባቢልና ነቲ ናይ ለበዋን ርእይቶን መደብ ጀሚርናዮ ኣለና። ቃል ሕድሪ ኣብ ላዕሊ ርእየካ ኣለኹ። ሬድ የብልኩምን ኩልኹም። ማይክ ንዓኻ ቃል ሕድሪ። ኦኬ፣ ኣብያቶ ኣላ ቃል ሕድሪ ወፂኻ እቶ ኣብያትካ ኣላ። ገሌኹም ቀያሕ ዝፀናሓኩም ከም ገለ ትገብረኩም እያ። ሕጂ ከለኹ ዶ? 00 ዶ? ዋይ፣ ናቱ ኣለኹ። የቐንየለይ ናቱ ሓወይ። ኦኬ፣ የቐንየለይ ኣላ። ኦኬ፣ የቐንየለይ። እሞ እንተልየ ጸገዛብ ሓወይ እኮ ሓይሊ መልሰይ ይስማዕ ኣለኹ ኖ? ጽቡቕ። የቐንየለይ፣ ጽቡቕ ምሸት ኣምሲና ንሰማንያታት መሊስካኒ። ናይ ብሓቂ ዘገርም እዩ። ስለዚ የቐንየለይ፣ ኣዘኻኺርካኒ ናይ በዓል ጅዳ ናይ ሰማንያታት ብዘየገድስ ንስምረት መተካእታ ይብልን ጭርሖ ትቃለስሉ ዝነበርኩም ንቃለሰሉ ዝነበርና እንደገና ተሓዲሱ መፂኡ ኣሎ። ስለዚ ኣጆኻ ኣጆኹም እየ ክብለኩም ዝደሊ። ቀዳምነት እቲ ሒዝኩሞ ዘለኹም ናይ ስምረት መኣዲ ናይ ሰለስተ ውድባት ሳልጦ ክትንዳቱ። ካልኣይ ከዓ እንታይ እየ ክብል ደልየ፣ ናይ ብሓቂ ከም ወትሩ ደላይ ሓድነትን ደላይ ስምረትን ካብ ኩሉ እንታይ ሕጉሽኒ መሲልካ ሓወይ ናተይ፣ ብዘይ ኣፈላላይ ሎሚ ህግደፍ ዝበሃል ማለት ሲ እንታይ እዩ ተቃዋምን ደጋፍን ዝበሃል የለን። ስለዚ ንሕና ከም ደለይቲ ፍትሒ ክነረድኦም ኣለና፣ ክነረድአን ኣለና። እዛ ሃገር ናትኩም እያ፣ እዛ ሃገር ናህና እያ፣ ናይ ኩልና እያ። ሃገር ኣድሕን ስለ ዝኾነ፣ ስለዚ ንኣክቦም፣ ንኣርሞም፣ ነረዳእዮም ዝበልካዮ ብጣዕሚ ብጣዕሚ ናይ ብሓቂ ዝነኣድ ቃላት እዩ እሞ፣ ከም ወትሩ ከምኡ ስለ ዝኾነ ጉዕዞኻ፣ ስለዚ የቐንየለይ። ንድሕሪት ስለ ዝመለስካኒ ግን ንብዓት እንዳሰዓረኒ እዩ። ናይ ብሓቂ ሰላም በሎም ንብጾትና ንኩሎም ማለት እዩ፣ ዘለዉ ምስ ደቅኻ ማለት እየ። ስለዚ ሰላም በለለይ ኢኻ ንኩሎም፣ በዓል ወዲ ድቡስ ኩኑ፣ ነቶም ኣብ ዓዲ እንግሊዝ ዘለዉ ብጾትና ንኩሎም ማለት እየ። ስለዚ እሞ የቐንየልና ጸገዘኣብ ሓወይ፣ ፍትው ተኽለ፣ ሰላም እብሉኻ ስድራ ቤተይ። ስለዚ ሎሚ ወሊዶም፣ ቆልዑ ወሊዶም እዮም። ስለዚ ኣበባ ከዓ ሰላም ትብለካ እየ ክብለካ ደልየ። የቐንየለይ። ናይ ብሓቂ ጽንዓት ኢኻ፣ ጽንዓት ኢኹም። ኣነ እኳ ከምቲ ዓንተወይ ዝበልኩኻ፣ ስለዚ ዘማራይ ዳየ ደለኹ እምበሪ ኣብ ሓደ ውድብ ኣብ ሓደ ሰልፊ ከይድ የለኹን። ስለዚ ናይ ብሓቂ ከምቲ ቀደም ድጎዮ ነበርኩ ይጎይ የለኹን፣ ግን ኣቕኒእኻኒ። ስለዚ የቐንየለይ። ማይክ ንዓኻ። ኦኬ፣ ቴንክ ዩ ፍትው ሓወይ። ፍትው ተኽለ፣ ኣካይዳን ኣካይዳ ጎብየ እዩ ክትብል ከለኻ ዝከረካ ዶ? ክሰምዕ ከሎ ኩሉ ግዜ ንዓኻ ዝዝክር። ስለዚ እቲ ዓወት ቃልስና ነዊሕ እዩ፣ ዓወትና እወ ዝሓወይ፣ እወ ዝሓወይ፣ ሓሊፉ እኮ እዩ፣ ሓሊፍናዮ እኳ ኢና። ሓንቲ ነገር ከም ዘይንሕልፍ ትፈልጥ ኢኻ ነርካ። መሪሕነት ናይ ተሓኤ ኣብ ብሓደ እግሮም ጠጠው ከነብሎም ከለና፣ ስለዚ ርስዓካ ድዩ መሲልካ? ስለዚ ናይ ብሓቂ ሓሊፉ ከምኡ ተመሊስና፣ ናይ ብሓቂ ከምኡ ተመሊስካ ኣለኻ። ብጣዕሚ የቐንየለይ ናይ ብሓቂ፣ ናይ ብሓቂ። ዌልካም። ኣበባ ሰላም በለለይ። እንቋዕ ከዓ ሓጎሰኩም፣ እንቋዕ ደቂ ደቅኹም ረኣኹም። እወ፣ ሓራይ ሓራይ ክብላ እየ፣ ኩሉ ግዜ ኢና ንዝክረካ። ሓራይ ጀነቫ ክትመፅእ ከለኻ እዞም ዘሚዶም እዮም። ሓራይ ዝሓወይ፣ ሓራይ ሓራይ። ኦኬ ሓቢቢ፣ ኦኬ፣ ቻው። ማይክ ፍሪ። ሶሪ፣ ድሕሪ ሕጂ ምልሽን። ታንክ ዩ። ጨጎራ ወይ ቃል ሕድሪ ኣለኹም ዶ? ሓዝዋ እባ ኣብ ሪጋ ዘለኹም፣ ኣብ ሪጋ ዘለኹም ሓዝዋ ጨጎራ ወይ ከዓ ቃል ሕድሪ። ንዓይ ኮምፒውተር ኣውፂኣት ንፀኒሓ። እወ፣ ወዲና ኢና ዳርጋ። ጠጠው መጠው እንዳበሉ፣ ኣብ ሪጋ ዘለኹም ሓዝዋ ቃል ሕድሪ ወይ ጨጎራ። ኦኬ፣ ሓደ ኣለኹ ዶ? ኣለኹ፣ ኣለኹ። ኦኬ፣ ቴንክ ዩ፣ ቴንክ ዩ፣ የቐንየለይ። እወ፣ ኣንተ ወይ ዕድል ሂብኩም ነርኩም፣ ክቡራት ኣሕዋት፣ ዓበይቲ፣ ንኣሽቱ፣ ፈተውቲ ሃገር፣ ፈተውቲ ህዝቢ፣ ክቡር ሓውና ከዓኒ እንዳመስገና፣ እቲ ሃገራውን እቲ ወናውን ድሌትን ምስ ተበግሶ ብሓቂ ዝነኣድ እዩ። ሕጂ ክብሮ ዝግብኣና ስምረት ጥራሕ እዩ ማለት እዩ። ከምዚ ክብሎ ዝፀንሐ ሰሚሮም ዘለዉ ሰባት ኣብቲ ልዕሊ ስምረት፣ ስምረት እንድሕር ወሲኽና ከዓኒ ሓድነት ክንፈጥር ንኽእል ኢና ማለት እዩ። ሕጂ ብግሉጽነት ክንሰርሕ ክንክእል ኣለና፣ ብዘይ ምትሕብባእ፣ ብዘይ ፍርሂ፣ እዚ ስቕ ኢልካ ተጉላባነት ዘይብሉ ስራሕ ብቕንዕና ክታሹ ክንገብር ኣለና፣ ክንሰርሕ ኣለና። ኣብ ሓደ መስመር ክንኣቱ ኣለና፣ ኣብ ሓደ ቅኒት ክንኣቱ ኣለና፣ ኣብ ሓደ ሕርመት ክንኣቱ ኣለና። ሙዚቃና ሓደ ዓይነት ሒዙ ክኸይድ ክኽእል ኣለዎ ማለት እዩ። ሕጂ ሰብ ኩሉ ስልኩ ስልኪ፣ ናይ ስልክን ቁፅርታትና ንወሃብ፣ ንፈላለጥ፣ ንላለ፣ ኣሃብ ዘድልየና ሓገዝ ንዋታዊ ገንዘብ ድዩ ሞራላዊ ገንዘብ ድዩ ከዓ እዚ ተበጊሱ ዘሎ ናይ ስምረት ጉዕዞ ክንምክቶ ክንክእል ክንፍትን ኣለና ማለት እዩ። ብዘይ ታሽሙ፣ ብዘይ እዚ ስኢልካ ናይ ሰንደልደል ህይወት ዝሓለፍና ይኣኽለና። ናይ መድረኽ ህይወት ጀሚርና ክንከይድ ክንክእል ኣለና ማለት እዩ። ኣብ ሓድነትና ሓድነት ንወስኽ እሞ ስምረትና ከዓኒ እንዳደልደለ፣ እንዳበዝሐ፣ እንዳገዘፈ ውፅኢቱ ከዓኒ ኣብ ቅድሜና ከዓ ክንሪኦ ኢና ማለት እዩ። ስለዚ ማንም ሰብ ብቕንዕና ክሰርሕ ኣለዎ፣ ማንም ሰብ ብሓድነት፣ ማንም ሰብ ብምክብባር ክሰርሕ ኣለዎ፣ ማንም ሰብ ብፍቕሪ ክሰርሕ ኣለዎ። ኢድ ንኢድ ንተሓሓዝ። እቲ ዝርህፅ ኢድ እንድሕር ኣሎ ከዓኒ መሽለጥ ኢሉ ይኺድ ብዘየገድስ። እቶም ብጭቃ ዝተሰርሐ ዘላቶም ደገፍቲ ናይቲ ስርዓት ከዓኒ መሽለጥ ኢሎም ክኸዱ እዮም ማለት እዩ። ስለዚ ልብ ንወሃብ መጀመርያ። ኣነ መን ምዃነይ፣ ንስኻ መን ምዃንካ፣ እቲ ሓደ ሓንቲ መን ምዃና ሃብ ብሓድነትና ሰሚርና ከዓኒ ነቲ ኣብ ቅድሜና ዘሎ ብድሆ ወይ ከዓ ነቲ ኣብ ቅድሜና ዘሎ መሰናኽል ከሚርና ክንሰርሕ ከም ዘለና ወይ ከዓ ክንሰግሮ ከም ዘለና እዚ ሓደ ናይ መጀመርያ ናይ መጨረሻ ኣማና ክኸውን ክኽእል ኣለዎ ማለት እዩ። ኣነ ንማንም ሰብ ስልከይ ክህብ ይኽእል እየ። ማንም ሰብ ፀላኢ ይኹን ፈታዊ ብዘየገድስ ንዓይ ዘሰክፈኒ ነገር የብለይ ማለት እዩ። ክሰርሓሉ ዝግብኣኒ ዝተኣዘዝኩ ከዓ ክሰርሕ ግቡእ እዩ ከዓ ማለት እዩ። ድሕሪ ሃገረይን ድሕሪ ህዝበይን ድሕሪ መሬተይን ድሕሪ ባሕረይን ከዓኒ እንታይ ክኸውን እየ ኣነ? ኣብ ምንታይ እሞ ኣብ ምንታይ ክኸይድ እየ? ኣብ ምንታይ ክኣቱ እየ? ኣብ ስደት ክነብር ኣይክእልን እየ ኣነ። መሬተይ መሬተይ መሬት ዓዲ ኣቦ እዩ። ማንም ዝኽልክለኒ የብለይን። ኣነ ግን እንተሰሪሐ ማንም ክኽልክለኒ ዘይክእል ወይ ከዓ ኣነ ንሃገረይን ህዝበይን ድሕሪ ተወፍየ ኣብ መሬተይን ዓዲ ኣቦይን ክነብር ዝኽእል ማለት እዩ። ስለዚ ሓድነት ንግበር፣ ስምረት ኣብ ልዕሊ ስምረት ንወስኽ። ነቲ ዝተበጊሱ ዘሎ ሰናይ ጉዕዞ ከዓኒ መሰረት ነንፅፈሉ፣ ቅኒትናን ህርመትናን ኣብ ሓደ ልቢ ኮይና ከዓ ንጓዓዝ። ታንኪዩ ቃል ሕድሪ። ስማዕ ኣለኹ ዶ? ርእይቶ የብልኩም እንዲ? መን እዩ ነይሩ? ብድሕሬኻ ነይሩ ሓደ ሓውና ኣብ ሪጋ ተዘይተጋገ ጨጎራ እዩ። ጨጎራ ኣለኻ ዶ? ጨጎራ ወዲቑ፣ ጨጎራ ወዲቑ። ርእይቶ ዘለዎ ለበዋ ዘለኩም፣ ለበዋ ኣለኩም ወይ ርእይቶ? ኣይ ቲንክ እንቶም ድሕርኩም ትኣትዉ ዘለኹም ስለ ዘይተኸታተልኩም፣ ደሓንቶም ምሳና ዘምስኹም ግን ለበዋ ወይ ርእይቶ እንተለኩም ኮይኑ ኣብቲ ሓውና ክቡር ጋሻና ኣቶ ጸገዝኣብ ዮሃንስ ክምህረና ዝወዓለ፣ ካብኡ ርእይቶታት ለበዋ እንድሕር ኣለኩም ኮይኑ ክቡራት ኣሓትን ኣሕዋትን፣ ንዓኹም እዩ መድረኽ። ማይክ ሓዝዋ። እንታይ ተማሂርኩም? እንታይ ኣብዚ ክብሎ ዝወዓለ እንታይ ኣሎ ዘይተሰማምዕሉ ወይ ተሰማማዕኩምሉ? ክንሰምዓኩም እቲ መድረኽ ንዓኹም እዩ። ሓቅነት ትሕዛ ኢኻ ሓቅነት። እወ እንታይ ደ ብሓቂ ኣስተምህሮ፣ ኣስተምህሮ ረኺብና ምሲና ቅሻና። ኣነ ግን ሓንቲ ቁሩብ ኣብታ ዝሓተትክዎ ሕቶ መሊሱለይ። ካብ ብዙሓት እቲ ድምፂ ይደጋገም እዩ። ነቲ ጎነፅ ናይቲ ብረታዊ ቃልሲ ብዙሕ ኣይድግፎን እቲ ህዝብና። ግን እዚ ፀላኢ እዚ ስርዓት እዚ ቁሩብ ከይ ተለማሊምካ ዝኸይድ ኮይኑስ ኣይስምዓንን ኣነ። ሓደ ነገር ከይተገብረ ናይ ተኹሲ መገድስ ትቶ ኣሎ። እቲ ስርዓት ናይ ተኹሲ ሰብ እዩ። ሕጂ ግን እቲ ንፈርሆ ዘለና ነቲ ተኹስስ ብኸመይ እዩ? ማይ ዝረግ እሞ ንሓዋሩ ፀርብ ልቦታትና። እቲ ተኹሲ ንፈርሆ፣ እቲ ሰላምን ንደልዮ። በይናይ ብሕልሚ ድዩ ክመፃና ወላ ብዘረባ ድዩ ክመፃና? ኣነ ወላ ኣይበርሃለይን ኣሎ። ዝኸይድ ተዝኸውን ብድሌት ዝኸይድ ተዝኸውን እዚ ክንደይ ዓመታት ሰብ ጥራይ ሓሳቡ ጥራይ ዝገልፅ ዘሎ ግን ተኹሲ ኣያድልን እዩ ንዝብል ሕቶ ኣብኡ ይንበር ኮይኑ ስምዓና። ኣነ ናተይ ርእይቶ እዩ። ተቐላጢፍናስ ናብቲ ውግእ እንተንስሕብ ምሓሸ ዝብል ርእይቶ ኣለኒ። ማይ ይቐኒየለይ። ክዛረብ ዶ ሓይሊ መንእሰይ? ዎ ሓይሊ መንእሰይ። Yes, go on, go on. ያ ዝኸበር ክቡር ብጻይ ወይ ሓው፣ እቲ ድልየትካ እኮ ርእዮ ኣለኹ። እቲ ድልየትካ ድልየተይ እዩ። ቁልጡፍ ለውጢ ከምፅእ ዝደላኒ። ሕጂ ሓይሊስ ክንጥቀም የብልናን ኣይኮንኩን ኢለ። እንተ ደኣ ተኻኢሉ ካብ ሓይሊ ምጥቃም ኩሉ መዳያዊ ቃልሲ ማለት እኮ ብሰላም ንዝመፀካ ብሰላም፣ ብሓይሊ ንዝመፀካ ብሓይሊ ክትምልሸሉ ማለት እዩ። ግን መን እዩ ወሳኒ? እቲ ህዝቢ እሞ ይለዓል፣ ህዝባዊ ማዕበል እሞ ነልዕል፣ ነለዓዕሎ፣ ህዝቢ እሞ ይተኣከብ፣ ህዝቢ እዩ ወሳኒ። ንድሌት ህዝቢ ዝዓፅፎ የለን። ድሌት ህዝቢ ኣብ ግብሪ ክውዕል እዩ። እዚኣ ዝብል ዘለኹ እምበር ናተይ ካብ ቀደመይሲ ብረትና ብረት ውራድ ዝበሃል እውን ደጊፈ ኣይፈልጥን፣ ካብ ሞት እውን ፈሪሐ ኣይፈልጥን። ስለዚ ንሱ ከምቲ ተቐሚጡ ዘሎ ወይ ድሌት ናይ ኩሉ ህዝቢ ብሰላም ዝመጻካ ሓንጎፋይ ኢልካ መርሓባ ኢልካ ምቕባል፣ ድሌት ህዝቢ ኣብ ግብሪ ምትርጓም። ስለዚ ወሳኒ ህዝቢ፣ ወሳኒ ንስኻ፣ ወሳኒ ኣነ ንስኻን ንሕናን ደኣ እምበር ኣነ ንበይነይ ዝውስኖ ስለ ዘይኮነ ጥራሕ እዩ። ከምኡ ገይረ ፈሪሀያ ኣይኮንኩን ነታ ቃል። ንዓ ፈሪሀ ንሕልሚ ፈሪህካስ ከይደቀስካ ኣይሕደርን እዩ። ሞት ፈሪህና ንሞት ንፈርህ ነርና እንተንኸውን ኣይምተቓለስናን። ኣነ ሓደ ካብቶም ውግኣት ሓርነት እያ ትፈልጥ። ካብ ሓደ ግዜ ክልተ ግዜ ዝተወጋእኩ እየ። ሰንኪለ ተባሂለ እየ ሱዳን ኣትየ ነይረ ሓዊ። ስለዚ ንሞትሲ ፈሪህናዮ ንፈልጥ እየ። ብጻይና ከይመውዳእልና ንፈርህ ነርና እምበር ነብሲ ወከፍ ኤሪትራዊ ንነብሱ ከይፈርህ ከይመውት ፈሪሁ ይፈልጥን። ኣብ ክንዲ ብጻዩ ክሓልፍ ጥራሕ እዩ ጎይኑ። ስለዚ እቲ ድሌትካ ርድኣኒ እዩ፣ እቲ ሻቕሎትካ ርድኣኒ እዩ። እታ መልሰይ ከዓ ከምዛ ዝበልኩኻ እያ፣ ተረዲእካ ንክትኸውን ተስፋ ገብር። የቐንየለይ። የቐንየልና፣ የቐንየልና። ታንኪዩ። እስኪ ናይ ግሊ ደኣ ክቡር ሓው፣ እቲ ሓፈሻዊ እቲ ህዝብስ ካብ ብዙሓት ሰባት ዝሰምዖ እምበር ብናይ ግሊ ናትካ ንኣኻ ክትንክፍ ኢለ ኣይኮንኩን። ንስኻ ዝሃብካና ኣስተምህሮ ብዙሕ እየ ዘመስግን። ሓፈሻዊ ግን ስለ ዝደጋገምስ እታ ናተይ ሕቶስ ንሓፈሻዊ እምበር በዛ ሕጂ ንስኻ ዝበልካኒ ከምዘይኮንኩ ክትርድኣኒ ይፈቱ። ወሪደ ኣለኹ የለይ። ታንኪዩ፣ ታንኪዩ ሓቅነት፣ ታንኪዩ። ስምዑ ኣለኹ። ንእሽተይ ርእይቶ ደሞ ክህብ ኣነ ፍቀደኒ ድዩ? ኣንተ ወይ እኮ ጋሻ ናብ ሕቶታት ክትሓትት ዘይኮንካስ ክትቅበለና ኢኻ ገለ ኢሉኒ ነይሩ። ሶሪ ጋሻና። ሕጂ ርእይቶ ክንህብ ክፍቀደና እንተኾይኑ ሰብ የለን ርእይቶ ዝህብ። ርእይቶ ክንህብ ካብቲ ኣስተምህሮ ጽቡቕ ርእይቶ ኣነ ካብቲ ቀንዲ መሰረታዊ ንናይ ሎሚ ከማን ፎከስ ጌርካዮ ዝነበርካ ኣብ መጠረሽትኡ እቲ ጉዕዞ ውራይ ናይ ህዝቢ እዩ። ማለት ህዝቢ ተዘይተወዲቡስ ዝመጽእ ለውጢ ወይ ከዓ ህዝባውን ሃገራውን ረብሓ የለን። ህዝቢ ተረባሒ ክኸውን ተደልዩሲ ክውደብ ኣለዎ። እሳ እያ እታ ቀንዲ ሴንትራል ጌርካያ ዝነበርካ። ውዳበ ናይ ህዝቢ ክሳብ ብከባቢኡ በብከተምኡ ይወደብ ትብል ነርካ ማለት እዩ። ክሳብ ማዕረ ክንደይ ኣድላይነት ከም ዘለዎ ኢኻ። ነዚ ኣነ ኣብኡ 100 ካብ 100 እየ ዝሰማማዕ። ከም ጸገም ኮይኑ ዝረኣየኒ ግን ኣነ ዋላ በዚ ናይ ፓልቶክ ገይረ ደሓን በተን ካልኦት ከተማታት ኩለን ክፈርደን እውን ዓቕሚ ስለ ዘይብለይ፣ ኣብዚ ናይ ፓልቶክ ዝሪኦ መብዛሕትኡ ግዜ ክቡር ጋሻና በቲ ክትብሎ ጽናሕካ እቶም ኣብ ውድብ ዘለዉ ዝነጥፉ ዘለዉ ኣባላት ዘይኮነ እቶም ሳይለንት ማጆሪቲ ዋላ ሳይለንት ንብሎም ዘይኮነ እቶም ንቃለስ ኣለና ዝብሉ ግን ስኮብሊ ማለት ስኮብሊ ናይ ፖለቲካ ማለት እየ። ናይ እንታይ ዘይኮነ ማለት ወላ ሓደ ምንቅስቃስ እውን ናይ ህዝቢ ጥርናፈ ከዓ ከበግሱ ኣይደልዩን። መብዛሕትኦም ኣብዚ ፓልቶክ ኣነ ዝሪኦ በዚ ናይ ፓልቶክ እንደ ካበይናይ ጠፈር እዮም መፂኦም ሓደ ሓደ ግዜ ከማ ንገርመኒ እዩ። ኣብ ገለ ከተማ ኤርትራዊ ዘለዎ ከተማ ድዮም ዝቕመጡ ዋላ ኣበይ እዮም? ገለ ንነብሰይ ሓታ እየ ባዕለይ። 00 እሞ ንዑ ክስታይ ሓቅነት ወፂኻ እቶ፣ ወፂኻ እቶ። ሕጂ ሲ እታ ጥርናፈ ትድለያ ዋላ ኣብዚ ፓልቶክ ብዙሕ ግዜ ትለዓል ሕቶ እያ፣ ተቐባልነት እውን ኣለዋ። ንዓ ዝነፅጋ ውሑዳት ክህልዉ ይኽእሉ እዮም፣ እንደ ዓዊሉ እዚ ኣይቅበላን እየ ዝብሉ ሲ ውሑዳት እዮም። እንተኾነ ግን መብዛሕትና ንቕበሎ እንድሕር ኮይና እዚ ውራይ ውራይና እዩ፣ እዚ ጉዳይ ጉዳይ ናይ ህዝቢ እዩ። ንሕና ኣካል ህዝቢ እውን ስለ ዝኾንና ከባቢና ከም ሓደ ናይ መጠርነፊ ባይታ ንጠቀመሉ ክበሃል ከሎ እቲ ዝቐለለን ሲምፕል እዩ። ከማን እዚ ንክትርዳእካ ሲምፕል እዩ። ንዓይ ሓይሊ መንእሰይ ኣብቲ ከባቢኻ ኣብቲ ከተማ ስኻ ትቕመጦስ ናትካ ሽማግለ ከለኹ ይቐለለይ ንዓይ። ኣብ ክንዲ ናይ ሙሉእ ሆላንድ ተኣኪብኩም ሽማግለ ናይ ሆላንድ ኣውፅኡ ትብለኒ ከለኻ ኣብኡ ክፅግመኒ እዩ። ምክንያቱ መን እያ ሆላንድ? ብከተማ ከተማ ጌርካ ግን ኣብ ሙሉእ ሆላንድ ብሽማግለታቱ ተራኺቡ ነዚ ሃገራዊ ባይቶ ከቕውም ዝኽእል ህዝቢ ናይ ሆላንድ ንኣብነት እንድሕር ኮይኑ እዚ ሓደ ክንሰርሓሉ ዝግበኣና እዩ። ግን ኣነ ዝፅግመኒ ዘሎ መብዛሕትኡ ግዜ ኣለዉ ልክዕ ከምቶም ሳይለንት ማጆሪቲ ንብሎም እሞ እቶም ኢዶምን እግሮምን ኣኪቦም ዘለዉ ኣብ ገለ ውድባት ዝነጥፉ ካብ ስምዒቶም ኣይቆፃፀርዎን። ምክንያቱ እቲ ሓድነት ናይ ህዝቢ ወይ እቲ ናይ ህዝቢ መቆምያ ልዕሊ ውድቦም ምዃኑ ኣይረኣዮምን እዩ። ኣይረኣዮምን እዩ። ሕጂ ሸንኮለል ከብልዎ ደልዩ ንከምዚ ዓይነት ሕቶ ክመፁ ከሎ ገሊኦም እንታይ ይብሉ? ንኣብነት ብቀዳማይ ጆከር ነይሩ ብዚ ኖ ኣባል ናይ ውድብ ተኮይኑ ኣብቲ ናይ ከተማኻ ትገብሮ ምጥርናፍ ተቐማጣይ ናይቲ ከተማ ዋላ ይኹን ክኣቱ የብሉ። ሕጂ እዚ ኣብዚ ይመፅእ ዘሎ ማለት እዩ። እቲ ዝመፅእ ዘሎ ሽግር እቶም ወኒ ጆከር ኣበየናይ ምንቅስቃስ ውድብ ወይ ናይ ከተማ ትጥፍ ዲኻ? ኣነ እቲ ሽግር ኣበይ ኣሎ ቁሩብ ክሪኦ ይፍትን እየ። ንእሽተይ እየ ግን ከምቲ ናይ ገዳይም ፖለቲከኛታት እዚ እዩ ክብል ኣይክእልን እየ። ግን መሰረታዊ ፀገም ኮይኑ ዝረኣየኒ ዘሎ ነቶም ናይ ፖለቲካ ኩብላ ዋላ ክብሎ ዋላ እንታይ ነዞም ሰባት እዚኦም ካብዝን ናብዝን ንምምፃእ ካብዝን ናብዝን ናብቲ ንግስታይ ነቲ ህዝቢ ሓላፍነት ተሰኪሙ ብደረጃ ከተማታቱ ተዋዳዲቡ ከይጥርነፍ ኣብኡ ብዙሕ ክስታይ ዝገብሩ ዘለዉ እዮም። ንኣብነት ሳክት ኣብ ወላ ሓደ ውድብ ኣይፀንሑን። ብሓደ ኣፊቱ ሽዑ ማሕበር ጌርና ኣለና ገለ ብሉ ወይ ከዓ ካብታ ውድብ ናፍታ ውድብ፣ ካብታ ውድብ ናፍታ ማሕበር፣ ካብታ ማሕበር ናብታ ምንቅስቃስ፣ ካብታ ምንቅስቃስ ናብቲ ሂውማን ራይት ገለ ኣክቲቪስት። እዚ ባዕሉ ከማን እኮ ሓደ ሓደ ግዜ ዝተረጋግአ ተቃላሳይ ኣሎ ክብል ኣይክእልን እየ። ሓደ ሓደ ግዜ ዋላ እተን ኣፈጣጥራ ናይተን ምንቅስቃሳት ውድባት ክሪኦ ከለኹ ካብ ህልኽ ዝተበገሳ ምንቅስቃሳት ትርእየን ካብ ዓቕመን ንላዕሊ እዩ። ምክንያቱ ገሊአን ኣብ ከተመአን ወይ ኣብ ከባቢአን ከድምዕኦ ወይ ከድምዕዎ ዝኽእሉ ነገር ወላ ሓንቲ ኣይተራእየን። ወላ ሓንቲ ተራእየን። ምክንያቱ ኣብ ከባቢኻ እንድሕር ክትዕወት ዘይከኣልካ ከም ማሕበር ከም ህዝባዊ ክስታይ ከተበግስ እንተዘይከኣልካ ውድብ መስሪትካ ትበፅሖ ነገር ወላ ሓንቲ የለን ኢለ ስለ ዝኣምነሉ እየ ኣነ። ውድብ መስሪትካ ኣነ ብዙሕ ይፈልጥ እየ። ብፆትና ዝነበሩ ኣብዚ ፓልቶክ ይኹን ኣብ ካልእ ምንቅስቃሳት ውድባት ኣብ ገለ ኣብ ገለ ትሪኦም እሞ እቲ መሰረታዊ ሕቶ ህዝባዊ ሕቶ እዩ እሞ ህዝቢ ከዓ ነዚ ጉዳይ እዚ ክዓጥቀሉን ክቃለሰሉን ክውንኖን እውን ስለ ዘለዎ ንብል እሞ ልዕሊ እቲ ህዝቢ ከዓ ንሕና ናይ ምንቅስቃስ ክስታይና ነዕዝዝ። ሕጂ ካብ ፍሽለት ናብ ፍሽለት ነታ ንእሽተይ ከተማ ኣነ ዝቕመጠላ ናይ ህዝቢ መቆምያ ንክትምስርት እንድሕር ክዕወት ዘይከኣልኩ ከመይ ገይረ ኣነ ኣብቲ ፖለቲካዊ ውድባት ገለ ትብሎ ዘለኻ መሊስካ ነቲ ህዝቢ ኣኪንዲ እቲ ነገር ኣፅቢብካ ህዝባዊ ሕቶ ትገብሮ ናይ ጉጅለታት ሕቶ ክኸውን ማለት እዩ። ንዓይ ካብቲ ዝረኣየን ዘሎ እዩ። ብፍላይ እቶም ኣብ ዝተፈላለየ ምንቅስቃስ ደይ ኣለዉ ገለ ክገብሩ ኣለዎም። እታ ሓንቲ ንሶም ዝውንንዋ ብረት እታ ከተማ እሶም ዝቕመጡላ ናቶም እያ፣ ናቶም እያ። ኣነ ኣይ ቲንክ ንዕኡ ከረጋግፅ ዘይክእል ደላይ ፍትሒ ወይ ነዚ ከም መሰረታዊ ክስታይ ገይሩ ክወስዶ ዘይክእል ናይ ፍትሒ ፀገም ኣለዎ ማለት እዩ። ኣብቲኣ ከተማ እቲኣ እሱ ዝነብረላ ዘሎ ክፈትሖ ዘለዎ ፀገም እሱ ከዓ ነዚ ህዝባዊ ክስታይ ንምምስራት ቃልሲ እዩ ማለት እዩ። ቀዳማይ ቃልሲ እዩ። ግን ከም እቲ ሓደ ክልተ ኢልካ ትሰርዖ ንሕና ከም ደለይቲ ፍትሒ እታ ልዕሊ ኩሉ ሓደ ኢልና ክንሰርዓ ዘለና ኣብታ ከተማ ንሕና ንቕመጠላ ናይ ብሓቂ ናትና ንዓና ዝውክልን ናይ ህዝቢ ጥርናፈ ኣለና ድዩ? እቲ ውድብ ዶ ምንቅስቃስ ዶ እሱ ካልኣይ ሳልሳይ ራብዓይ ንስርዓ እዩ። ከም ቀዳማይ ክንሰርዖ ዝግበኣና ግን ብዘየገድስ ኣበየናይ ምንቅስቃስ ኣለና ኣበየናይ ውድብ ኣለና ግን እታ ንቕመጠላ ዘላ ከተማ ባዕላ ንሳ ናትና ናይ ምጠር ከምዚ ጋሻና ክብሎ ኣብዚ ፓልቶክ ግን ብዙሕ ሰብ እንደ ትሰምዕ ዳርጋ መብዛሕትኦም ኣብ ዝኾነ ምንቅስቃስ የለናን እዮም ዝብሉኻ። ነዚኣ ከም ሓላፍነት ወሲዶም ከዓ ኣብታ ዝቕመጡላ ዘለዉ ከተማ ክሰርሑላ ከዓ ሓላፍነት ክስከሙ ይደልዩ እዮም። ሕጂ እቲ ቃልሲ እንታይ እዩ ይፅግመካ እዩ። ሓንሳ ሓንሳ እዚ ሲ በዓልና ኢና ሓላፍነት ወሲድና ነብስና ክንሪኣ ኣለና። እታ ንቕመጠላ ዘለና ከተማ እንታይ እያ ትመስል? ንዓ እቲ ዝዓበየ ናትና ናይ መበገሲ ባይታና እታ ከተማና ክትከውን ኣለዋ። እዚኣ ከዓ ሓንቲ ቀላል ስራሕ፣ ቀላል ስራሕ። ምክንያቱ ንኣብነት ካብ ኣብ ሃምቡርግ ዘሎ ዶ ዋላ ኣብ በርሊን ዋላ ሽቱትጋርት ዋላ ሚንሽን ዘሎ ሰብ ናብ ፍራንክፎርት ኣኼባ ምፃእ ናይ ጀርመን ገለ ክንገብር ክትብሎ ኣይትኽእልን ኢኻ። ኣብ ዘለዎ ከተማ ግን ይቐለሉን ይጥዕሞን። ሽማግለታቱ ገይሩ ሽዑ ናይ ሙሉእ ጀርመን ገለ ክበሃል ከሎ ትሰዶ ማለት እዩ፣ ነቲ ሽማግለታት ትሰድድ። ኣነ I think ነዚ ንኸይንገብር ዝዕንቅፈና ዘሎ ክንቃለስ ብግቡእ ንደሊ ኣለና። ሓይሊ መንእሰይ ወዲቕካ ኣለኻ። ሓይሊ መንእሰይ ተመሊስካ ተሊኻሲ እዞም ኣብ ውድባት ዘየለና፣ ኣብ ሰልፊ ዘየለና፣ ኣብ ጥርናፈ ዘየለና ንስከፍ ስለ ዝኾንና ሲ ፍልይ ፍልይ ትኣብለን ኢኻ ዋ። ኣለኻ ዶ? ነዞም ናይ ፖለቲካ ስኳቡሊ ገለ እዚ ኸ ወላ ሙሉእ መሰል ኣለካ። ወነ ሓድነት እዚ ኸ ጥሮታ ዝግብኣካ ከማን ጥሮታ ይወሰድካን ወነ ሓድነት። ኣሎ ዲ ኣታ ሓይሊ መንእሰይ መፂኻ ዶ? ሓድነትና ኣነ ደይ ኣለኹ ዋላ ንሱ እዩ? ኣለኹ ዶ? ኣነ ንባዕለይ ሳልዋ ኣለኹ ዶ? ኣለኹ ዶ? ሓደ ሓደ በሉኒ እስከ በጃኻትኩም። ኦኬ ኦኬ፣ ሳልዋ مساء الخير يا غالية። ከመይ ኣለኺ ምስ ስድራኺ? ደሓን ዘለኺ? ዝኾነ ኮይኑ ሓይሊ መንእሰይ ትሰምዕ እንድሕር ኣሊኻ ኾንካ፣ ሰምዕ ዘሎ ሓድነትና ኣሎ ድዩ? ዋላ ሒዛቶ ኸይዳ እያ ዓብድረቦ? ኣንታ ኣብቲ ዕዳጋ ዓርቢ እኮ ኣይዓበኻን ዓብድረቦ መፂካ ከይንብለካ። ኣለኻ ዶ? ኦኬ፣ ስለዚ ነዞም ኣብ ውድብ ኣብ ሰልፊ ገለ ዘለና ሲ ሓንሳእ ሓንሳእ ንስከፍ እንዲና። ስለዚ ፍልይ ፍልይ ትኣብለን ኢኻ። እሞ ማይክ ንዓኻ ገድፈልካ። ኣዝማሪኖ መስሓቓ ረኺብካ ኣለኻ። እወ ዋ ንኩላህና እንዲ ብሓደ ጀንቢል እንዳኣተወና ዋ። ስለዚ ማይክ ንዓኻ። ጽቡቕ ኣለኻ። እወ ንሓድነት፣ እወ ንሓድነት ንዓኹም ኣይትምልከተኩምን እያ፣ ንዓኹም እኳ ኣይትምልከተኩምን እያ። ግቡእኩም ገይርኩም እንዲኹም። ካብዚ ንላዕሊ እቲ ትህብዎ ዘለኹም ሞራል ባዕሉ ኣኻሊ እዩ። ነቲ ከፍሪ ዝኽእል ወይ ዝኽእል መንእሰይ ካብ ማሕበር ዶ ውድብ ክምስርት ስኢሉ ላዕሊ ታሕቲ ኢሉ ግዜ ደጥፍእ፣ ንሱ ነቲ ዘለዎ ከባብን ከተማን ክጥርንፍ ሓላፍነት ክስከም ኣለዎ እቲ መንእሰይ። ካብ ስቕ ኢሉ ኣብ ጉጅላዊ ኣተሓሳስባ ተፈላለዩ እሞ ከዓ ኣየርባሓናን እዩ ከም መንእሰያት። ኣብ ግምት ክነእትዎ ዘለና ቀዳምነት እቲ ነሕልፎ ዘለና መነባብሮ ናብራ ናይ ስደት ቀሊል ኣይኮነን። ከምዚ ቀሊል ጌርና ከማን ንዛረብ ሓደ ሓደ ግዜ ማ ቀሊል ግን ኣይኮነን። ክወርድ እየ በላነ የቐንየለይ። ምክንያቱ ኣጆኹም ካብሎም እየ ንበዓል ፀገዛ ብዋ ኣጆኹም ብሎ ኢኻ። ዋላ ምሶም ተደየለኹ ሲ ኣጆኹም በሃላ ኢኻ። እሞ ማይክ ንዓኻ የቐንየለይ። እወ እወ ንሓድነት ኣጆኹም ዳ ኣነ ምስክረልካ የርእየካ እንደ ግዲ ከይተሓለልካ ክሳብ ሕጂ ንኩለን ውድባት ሞራል ትህበን፣ ንኩሎም ተቃለስቲ ሞራል ትህብ ይርእየካ እየ። ኣትሊስት ኣለኹ ትብሎም ኢኻ። ግቡእካ ከዓ ጌርካ ኢኻ። ካብዚ ንላዕሊ እንታይ እሞ ኻ ክትገብር? እታ ክትገብራ ዝግባኣካ እኮ ትገብራ ኣለኻ ኢኻ። እቶም ነዚኣ ስኻ ትገብራ ዘለኻ ዘይገብሩ ይበዝሑ። ነዛ ስኻ ትገብራ ዘለኻ ንዓኣ ዘይገብሩ ይበዝሑ። ኣብ ዘረባ ግን ኣይቅደሙን እዮም። ካድራት እዮም ኩሎም። ኣብ ዘረባ ንዓኻ እቶም ብቐዳማይ ኩሉ እቶም ጦቕ ከብሉኻ ደምሰዩ እሶም ድዮም? ቅድሚ ክልተ ሰለስተ መዓልቲ። ተልዓለለይ ተዓለቐ። ኣየብቲ ኢሎሞ ኢላቶ ኢሉኒ እንዳበለ። እወ እንታይ ድዩ መሲልካ፣ ንሕና ነቶም ኢሳያሳውያን ክንፃረፍ እኮ ነብስና ረሲዕናያ። ግደፉ። ላንጋ ላንጋ ንብሎም ንዖም። ኣብዚ ደንበ ተቃውሞ መዓት ላንጋ ላንጋ እዮም ዘለዉ። ኣዝማሪኖ ማለት ኢሎሙና ንፁር መርገፅ ዘይብሎም። ብቤላ ቤሎ ብቤላ ቤሎ ጌርካ ቃልሲ ብቤላ ቤሎ ተኽለ መሓሪ ከም ድበለና እንዳበልካ ወና ሓድነት ከም ድበለና እሶም ድዮም ሓይሊ መንእሰይ? ዓስከ ማይ ፍሬንድ ሓይሊ መንእሰይ ብቐዳማይ መኪትካ ኣንበሳ ዋ ኢሎሞ ኢላቶ ከምዚ። ግደፎ እንዶ ሰብኣይ ሕጂ መሲዎ ኣሎ ከይተተስኦ መስፍን ሓጎስ ግደፎ ሕጂ መሲሉ ኣሎ። ሽምካ ፅዋዕ ከይተፅዋ ሕጂ መሲሉ። ኤኒወይ ሚስተር ሙሴ ሚስተር ፀገዛብ ፅቡቅ ኣምሲሎም ማለት ቤላ ተፃብኦ ድዩ እንታይ እዩ ሳምሃው ተውፃኒ ተእትወኒ ተውፃኒ ተእትወኒ ገለ ውዒላ እሞ As usual, thank you ክብሎ ከለኹ ንእግሪ መገደይ ኒክኔሙ ማለት እዩ። ሚስተር ጸገዝኣብ፣ ታሪኻዊ መዓልቲ፣ ጽቡቕ ኣስተምህሮ፣ ከምዚታት ኢና ንደሊ ዘለና ንሕና። ኢላቶ፣ ኢሎሞ፣ በለቶ፣ ለኽዓቶ፣ ገለ ገለ ዘይኮነ፣ ብሰነድ፣ ብጭብጢ ውዒለየ። ብቤላ ቤለው 20 ዓመት ጦቕ ከብሉና። ብኸምኡ ደኣ ኣነ ሓሙሽተ ሽዱሽተ መጽሓፍቲ ምጽሓፍኩ ዝሓለፈ 20 ዓመት ገርመኩም። Very simple። ሓሙሽተ ብውሕዱ ድልዱል መጽሓፍቲ ምጽሓፍኩ ነይረ። ግን ሕጂ ደሓን ይደቅሱ እዞም ስኢልካ ብቤላ ቤለው መጽሓፍቲ ጽሒፎም ንጅቦኦም ዝመልኡ ዘለዉ፣ ከይዋ እዮም። ኤርትራውያን እንተኾይኖም ማለት እዩ። 20 ዓመት ጎለል ኣቢሎሞ ነዚ መንእሰይ። ከምዚ ገይሩ ዶ? ክስቶ ከምዚ ገይሩ ዶ? ዓብደላ ኣድም ብመጋዝ ገይሩ ሰብ ቆሪጹ ዶ? ዋይ! ዋይ ጉዳም፣ ገሊኦምስ ጉዳመኛታት እዮም ኣንታ ሓይሊ መንእሰይ። ጉዳመኛታት። መጽሓፍ ዲኹም በለይ ደሊ ነይሩ። ዓብደላ ኣድም ብመጋዝ ገይሩስ ክሳድ ሓርሒሩ ሱዳን ኣብ ካርቱም ከኣ እዩ። ወይ ተኣምረ ማርያም። እዚ ፊክሽን በዓል ረዲ መሓሪ ካበይ እዮም ደምጽዎ? ኢሳያስ እዩ ድሆም ነይሩ። እዞም በዓል ዝምዕንጅሉ ረዲ መሓሪ ኢሳያስ ዝህቦም ነይሩ። ምክንያቱ ኢሳያስ ኣብ ምትላል፣ ኣብ ምጽሓፍ፣ ኣብዚ ፌክ ኒውስ ዓይነት ነይሮም እቶም ምስኡ ዝነበሩ እቶም መጋድልቱ። በዓል ራስ ተሰማ፣ በዓል ወነ ሓድነት፣ በዓል ተኽለ መሓሪ ስነ ጽሑፍ ዝወዳደሮ የለን። ክኣበሃለለይ ነይሩ። ክፍኣት እዩ ዝወዳደሮ ዘይነበሮ። ብክፍኣት ዝወዳደሮ ኣይነበሮን። እዚ ተምባሕዳይ ላም። ሕጂ በዓል እንታይ ብጎዞሞ ዋላ ብመጋዝ። መጋዝ ሲ ወነ ሓድነት ሓንቲ ሉሕ ሰብረላ ነይሩ ቀደም ንፈልጥ። እንዳፈለኛ መኮሎ። ስማዕ ዶ ኣለኹ? ስማዕ ዶ ኣለኹ ወነ ሓድነት? እዋ፣ እዋ። ሕጂ ሲ ብመጋዝ ጌርካስ ሉሕ ትሰብር ንፈልጥ እምበር፣ ብመጋዝ ጌርካስ ክሳድ ሰብ ኣይትሕርሕርን ኢኻ። እሞ ኣብ ካርቱም ሓንቲ ካብቲ ዓበይቲ ከተማታት ኣብቲ ኢስት ኣፍሪካ። ንመን ክሻጥርዎ ደልዩ ነይሮም? ሕጂ ከም ቆልዓ ኣብ ፌስቡክ ወዘልዘል ይብል ኣሎ፣ ርእሱ ተመሊጡ ብሕማም ይሳቐ፣ ብሕማም። ከነጽርዮም ኢና ነዞም ከምዚኦም ዝኣመሰሉ ካንሰር ናይ ህዝቢ ኤርትራ። ጅባኻ ከተኻዕብት ክትብል ታሪኽ ህዝቢ ምብላል ካብቲ ኢሳያስ ዝገብሮ ዘሎ ገበን ዝፍለ የብሉን። እዋ። ትፈልጥዎ፣ ኣብ ከምዚኣ ዕለት፣ ኣብ ከምዚኣ ሰዓት እንዳረኣኹ እንዳሰማዕኹ ከምዚኣ ገይሩ ዓብደላ ኣድም እንተትብል ነይሩ፣ እዚ ፍርቂ እግሩ ኣብ ጉድጓድ ኣትዩ ዘሎ ረዲ መሓሪ፣ ጽቡቕ ነይሩ። ጉዳም ኣስሚዖምና፣ ጉዳም። ኣምጽዎም፣ ኣብዚ ኸዓ ኣምጽዎም። ኣምጽዎም እሞ ከነርህጾም። እንድሕር ደኣ ጋትስ ኣላቶም፣ ትብዓት ኣላቶም፣ ኣምጽዎም። ዝታለል መንእሰይ የለን ድሕሪ ሕጂ። ሕራይ ኣብታ ሰዓት ምእኻላ፣ ምዝረስሓ ኢሳያስ ሎኽሎኽ ምባል፣ ከምዛ ናይ በዓል መን ኢኹም ትብልዎም? ኣብቲ ናይ 90ታት እዋን እቶ እቶ ኢዶም ዝህቡ ዝነበሩ። ሃይለ መንእሰይ ረኺብካ ዶ ትፈልጥ? ኣብቲ ባጽዕ ገለ ረኺብካ ዶ ነርካ? ሽዑን ሽዑን፣ ኣብቲ እቶ እቶ ኢዶም ዝሃቡ ዝሰለሙ። ግደፉ ሕራይ። ኣብታ ስኪንኩም ኣእትዎ፣ እዚ ንጅባኹም ከተኻዕብቱ መንእሰያት ምትላል ገበን እዩ፣ ገበን። ኣየካውን እዩ። ኣብ ፌስቡክ ተገቲርካ ምስ ጠበቕ ተስፋጽዮን ምጽራፍ ኮይኑ ሕጂ ኣብቲ ዝተሓተ ደረጃ ወሪድካ፣ ኣነ ረቢ መሓሪ ወዲ ዓድኻ እየ። ምሽቲ፣ ምሽቲ ወምሽቲ። ከይተመሓላልፍ እየ ኣብቲ ፌስቡክ ኣንቲ ኣመሓዳሪትና። ከይተመሓላልፍ እዮም። ንበደልን ስቓይን ህዝቢ ይጣልዑ ኣለዉ። ሕጂ ኣብ ፌስቡክ ገተርተር ምስ ጠበቕ ተስፋጽዮን፣ ምስዛ ሓንቲ መኣዲ ደይትኣክል ድእክብ ወዲ ዓድኻ እየ ክምክተካ እየ። ሸብዳዕዳዕ መላጣ ኣምሺ በልዎ ኣምሺ። ንኺድ ሓይሊ መንእሰይ ኣራሳስና ከዓ ገዛ ሕራይ ነርና ከምዚ ዶ ከምዚ ኢሎሞ ዶ ገለ ገለ ዝብሉ ኣምፃዮም። ናይ ሳተርደይ ናይት ሄድኤክ ክንህቦም። ሳተርደይ ናይት ላይፍ። ማይክ ንዓኻ ሓይሊ መንእሰይ። ታንክ ዩ ኣዝማሪኖ። እወ ኣብቲ እቶ እቶ ኣነ ላትኒ ቁመና ዘመደ ገርመካ ወርሒ ከይተረፎ ናፅነት ብለካሲ ብጣዕሳ ጥዋዕዋዕ ኢላ ብለካ። ሕጂ ኣብ ኣሜሪካ ኣላ ምዛኦም ገተርተር ትብል ሓላፊት ናይ ሃማዲኤ ገለ ምሪና ሃላው ኣቲ ስኽስ እየ ድብላ ሓንሳ ሓንሳ። ዋዕ ኣብቲ ድሮ ናፅነት ገዛና መፂኺ ተሓቢእክስ ሕጂ ኣመሓዳሪት ሃማደኤ ኣብ ኣሜሪካ። ኣብቶም ኣብ ኣሜሪካ ዝርብሻኹም እያ ብለካ። ኣብታ ድሮ ገዛና ኳሕኪሓ ክትኣቱን ናፅነት ክትመፅን ሓንቲ ኮይና ብለካ። ዋይ ኢሎማ ስድራ ሕጂ ዶ ሕሸኪ ካብቶም ገዳይም ከ እያ ክገርመካ ኣዝማሪኖ። ማንኪ ኣብ ኣይኮነትን ኣይኮነትን ተጋዳሊት እያ ዘመደይ። ካብተን ተዋጋኢት ሓይሊ እያ ነይራ ኣይኮነን ንሳ። እውን ምቕዳም ስኢኑ። ኣለና ዶ? ሄሎ። እወ እንታይ እዩ ስምዑ እስከ በዓል ወዲ መሓሪ ገለም ገለ ንብል ኣለና። ንፀላእትና ፈተውትና ክንገብር ኣውዲቑና ዶ ንኩላና? ምክንያቱ እዞም ሰባት እዚኣቶም ዓዘቕቲ ናይ ጥፍኣት ትኸይድ ዘሎ መስመር ኩሉ ሰብ ክነኽብሮ ክንክእል ኣለና። ያ ወለድ ልኩት ኣብላኻ ልኩት ልኩት ኣብላ ሎክ ድዮም ድብሎ ሎክ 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 ግበራ ላክ ግበራ ዮር ማይክ ማይክ። ኣነ ኣለኹ ዶ ያ ጀምዓ? ሰብኣይ ቃል ሕድሪ ኣኽቢር ስለዚ ቃል ሕድሪ ሰምዓ ኣለኻ ዶ ቃል ሕድሪ? ኦኬ። ትቆራረፀካ ኣላ። ያ ሓራይ ሓራይ ኦኬ። እንዳሞ ሕጂ እንዳሞ። ኦኬ ሕጂ ኣትያ ኣላ ምስልና ሓቂ። እወ እወ ክሊር ሕጂ ሕጂ ፅቡቅ ኣላ። ሕጂ ዝማሪኖ ሓወይ እንታይ ይመስለኩም? ኣነ ካባኻ ለቢመ ወይ ከዓ ካባኻ በሊፀ ኣይኮንኩን ዝዛረብ ዘለኹ። ንፀላእትና ፈታውትና ክንገብሮም እቲ ዝበለፀ መስመር ናይ ቃልሲ ማለት እዩ። ንዝተጋገ ኩሉ ሰብ ኣብ ዓዘቕቲ ወዲቑ ህዝብና ችግር ወዲቑ ዘሎ ምዃኑ ክንፈልጥ ክንክእል ኣለና። እቲ ዝበዝሕ ህዝቢ ደላይ ፍትሒ ምዃኑ ከዓ ክንርዳእ ኣለና። ነቶም ውሑዳት ከም ኣፃብዕቲ ዝቑፀሩ ግን ካብቲ ዘለዎ ዓዘቕቲ ወይ ካብቲ ዘለዎ ብናይ ህግደፋዊ ኣተሓሳስባ ተዘሚሞም ድዮም ዘለዉ ካብዚ መርዚ ከነውፅኦም ክንክእል ኣለና። ተፀሪፍናዮም እዞም ሰባት እዚኣቶም ሰብ ክኾኑ ይክእሉ እዮም። ፅባሕ ንግሆ ሓተላ ናይ ሕብረተሰብ ኮይኖም ክነብሩ እዮም ማለት እዩ። ካባና ክንጉድሎም ክንክእል ኣይንኽእልን ኢና። ነዞም ሰባት እዚኣቶም ካብ ዘለዎ ዓዘቕቲ ካብቲ ዘለዎ ግጉይ መገዲ ክንመልሶም ክንክእል ጥራሕ ክንክእል ኣለና። እንተተፃሪፍካ ወይ እንድሕር ንሓደ ሰብ ዘሊፍካ ወይ እንተ ዘሊፈ ኣነ ማለት እዩ ናብቲ ቁኑዕ መስመር ከነምፅኦም ግዜ ክወስደልና እዩ ማለት እዩ። ኣብ ተጋገየሉ ግዜ ነቲ ሰብ ስሒብካ ከምዝን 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 ኣሎ ኣብዚ ከምዚ ሎማዓንቲ ብፃይ ሙሴ ክዛረቦ ዝወዓለ ህፁፅ ፅቡቅ ፅፉፍ ፅሩይ ዝኾነ ኣምፂካ ነዞም ሰባት እዚኣቶም ካብቲ ዘለዎ መድረኽ ወይ ካብቲ ዘለዎ ከዓ ናይ ጓሓፍ ሓተላ ታሪክ ካብኡ መዝሒቕና ኣውፂና መስመር ከነምፅኦም ጥራሕ ኣለና። እቲ ኢሎሞ ዘለዉ ንታሪክ ንግደፎ ኣብቲ ናትና መስመር ክንገብር ክንክእል ኣለና ማለት እዩ። ኣይንፃረፍ ንከባበር እሞኒ ድሕሪኡ ከዓ ዓወት ናትና ክንርኢ ኢና ማለት እዩ። እንድሕር ተፃሪፍና ነንሕድሕድና ስምረትን ሓድነትን ክህልወና ኣይክእልን እዩ ማለት እዩ። እቲ ንኸዶ ጉዕዞ እውን ከዓ ዕላምኡ ክሃርም ኣይክእልን እዩ። ናተይ ኢድካ ናይ ኩልና የእዳው ብሓንሳብ ጨቢጥና ሞደሽና እንድሕር ሃሪምናዮ እቲ ዘሎ ቅድሜና ከውሒ ክንፍንጭሎ ወይ ከዓ ክንጭፍልቆ ንኽእል ኢና ማለት እዩ። ሽግ ዓወት ከዓ ክንዓትር ንኽእል ኢና ማለት እዩ። ሕጂ ኣይንፃረፎም። እዞም ሰባት እዚኦም በዓል ወዲ መሓሪ እቲ ዝብልዎ ዘሎ ጌጋ ነገር ከነረድኦም ንፈትን። ኣነ ብስልኪ ክረኽቦ ክእል እየ ሰብ እዚ፣ ኣብ ዝኾነ ግዜ ክንዕድሞ ንኽእል ኢና። ኣብዚ መፂኡ ከዓ እቲ ዘለዎ ጉድለታት ኣረዲእና ብሕቶን ብርእይቶን ጌርና ከዓኒ ናብቲ ናትና መስመር ከነምፅኦ ንኽእል ኢና ማለት እዩ። የቐንየለይ።